ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ንሎሚ እውን ከምቲ ልሙድ ኣጋይሽ ሒዝና ኢና ቀሪብና ዘለና። ኣጋይሽና ኣብ 80ታት ህቡባትን ስሙያትን ዝነበሩ ተቐዳደምቲ ተመክሮኦም ከካፍሉና እዮም ተቐሪቦም ዘለዉ። ኣጋይሽና ናይ ሎም መዓልቲ ኣብ 80ታት እቶም ዝበለጹን ህቡባት ዝነበሩ ተቐዳደምቲ ቢንያም ኣስመላሽ፣ ንጉሰ ወልደስላሴ፣ ዳንኤል ተኪኤ፣ ቢንያም ምስግና ከምኡ እውን ኣማኑኤል ይግዛው እዮም ናይ ሎሚ ኣብ ተመክሮ ናይ 80ታት ከካፍሉና። እቶም ኣብቲ ግዜ እቲ ዝነበርኩም ተቐዳደምቲ ከምኡ እውን ኣብቲ ግዜ ዝነበርኩም ተዓዘብቲ ተዘክሮኹም ንምሕዳስ፣ ከምኡ እውን እዞም ናይ ሎሚ ወለዶ ካብዞም ናይ ቀደም ተቐዳደምቲ ገዳይም እንታይ የሕልፉ ከም ዝነበሩ ኣብ ግዜ መግዛእትን ቅድሚ መግዛእትን ድሕሪ መግዛእትን ዝነበረ ፍልልይ ንምግላጽ እዩ። ስለዚ እቶም ናይ ሎሚ ወለዶ ካብኦም ተመክሮ ክትቀስሙ፣ እቶም ናይ ሽዑ ዝነበርኩም ድማ ተዘክሮኹም ንምሕዳስ እዩ እዚ መደብ እዚ ኣብ ገዳይም ተቐዳደምቲ ኣተኪሩ ተመክሮ ንምክፋል ነቕርቦ ዘለና። ስለዚ መደብና ጀሚሩ ክሳብ ዝዛዘም ምሳና ሓቢርኩም ክትጸንሑ ዕዱማት ኢኹም። ፈለማ ኣጋይሽና እንቋዕ ደሓን መጻኹም። ካብ ስደትን ከምኡ እውን ኣብ ውሽጢ ዓዲ ትቕመጡ ዝነበርኩምን ከምዚ ኢልና ተኣኻኺብና ነዚ ዝሃበና ኣምላኽ ነመስግኖ። ምኽንያቱ ድሮ ናይ ምትእኽኻብ ግዜ ቀረባ እዩ ዘሎ፣ ንሪኦ ኣለና። ድሮ ተኣኻኺብና ኢና ቀኒና። ከመይ ጸኒሓ ኣስመራ ኣጋይሽ? እስከ ዳንኤል ብኣኻ ክንጅምር። First of all ኣነ ብጣዕሚ ከመስግነኩም ዝደሊ ነዚ ፕሮግራም ኣዘጋጂኹምዎ ዘለኹም። ልዕሊ ኩሉ ከዓ እቶም መቃድምተይ ነበሩ፣ መተዓብይተይ ከም ሓወይ ቢኒ፣ ንጉሰ ቢንያም ኣስመላሽ፣ ንጉሰ ወልደስላሴ፣ ዳንኤል ተኪኤ፣ ቢኒ ንእሽተይ ሓወይ፣ ወዲ ኣሰር፣ ዳርጋ ኩልና ብሓደ ኢና ጎይና። ክጅመር ከሎ ከዓ ንሳቶም ፈልጥዎ እዮም፣ ብሽክለታ ክልኩላት፣ መግዛእቲ ግዜ ክልኩላት እየን ነይረን። Then ምስ ተፈቕዳ 78 79 ሽዑ ኢና ቅድም ጀሚርና ማለት እዩ። ጽቡቕ ቢኒ፣ እስከ ከም መእተዊ ኮነና ሙሉእ ሽምካ፣ ዝጀመርካሉ ዓመተ ምህረት ምስ ተዓዘብትና ንድሕሪት ንመለስ። ሙሉእ ሽመይ ዳንኤል ተኪኤ ይበሃል። ዝጀመርኩሉ ዓመተ ምህረት ከዓ 79 እዩ። ክሳብ 82 ጎየ ማለት እዩ። 81 actually 82 ዘመቻ ዝኸድኩሉ ኣብ ከረን ተብለ በቃ ክሳብ 81 ክትብሎ ትኽእል ኢኻ። ብድሕሪኡ እውን ስደት 83 ዓመተ ምህረት ወፂአ ካብዛ ዓዲ። ጽቡቕ፣ ሕራይ ፈለማ ከዓ እንቋዕ ናብዚ ብሰላም ተመለስካ። ድሕርቲ ስደትካ ቀጺልና እውን ናብ ንጉሰ ወልደስላሴ ክንሰግር ኢና። እስከ ንጉሰ ወልደስላሴ፣ ቁሩብ ነቶም ናይ ሕጂ ወለዶ ተመክሮኻ ናይ ሽዑ። ሕራይ ከምዚ ኢልና ተኣኻኺብና ናይ 79 ጀሚርካ እስካብዚ ዘለናዮ ሕጂ ፋሕፋሕ ኢልና ኔርና። ሕጂ ግን ተኣኻኺብና ከምዚ ኢልና ምውዓልና ብጣዕሚ ንኣምላኽ ነመስግኖ። ንሕና ናይ 79 ተቓደምቲ ብሽክለታ መጀመርያ ኣብ ግዜ ደርጊ ማለት እዩ፣ ብሽክለታ ኮምፕሌቶ ተቋሪፀን ነይረን። ንሕና ኣብ 79 ብሽክለታ ጀሚርና ማለት እዩ። ኣብ ኤርትራ 79 እዩ ጀሚሩ ድሕሪ መግዛእቲ ማለት እዩ። ኣብቲ ግዜ እቲ ኣነ ዳንኤል ካብቶም ሽዑ ቀንዲ ቀዳሞት ዝነበርና ቀዳሞት ኢና። ከምኡ ቢንያም ወዲ ግዛው፣ ኣማኑኤል። ቢንያም ምስግና፣ እቶም ሕጂ እናደሓረ በብታች መፅኦም ማለት እዩ። 79 መጀመርያ ምስ ጀመረ እቶም ዓበይቲ ናይ ቀደም ዝነበሩ ነቲ መድረኽ ጀሚሮሞ ማለት እዩ። ከም በዓል የማነ ነጋሲ፣ ሳምሶን ጉምሳ፣ ኣልበራኺ ኣብርሃም፣ እቶም ዓበይቲ ዝነበሩ ብምልኦም ናይ ቀደም ዝነበሩ ዘርጋብል ገብረሂወት፣ ሃብተማርያም፣ እስቲፋኖስ ጊለ፣ ሓናፍፅ እውን ነይሮም። በዓል ላዛሮ ጋንዲኒ፣ ወዲ ጋንዲኒ፣ ሪኖ ሞሪቺ፣ እዚኣቶም ብምልኦም ኣብቲ ግዜ እቲ ኣብርሃ ስድስቱ፣ ኣብርሃ ስድስቱ፣ ዋና ኤክስፖ ሆቴል እቶም ዓበይቲ ዝነበሩ ብምልኦም ናይ ቀደም ምስ ብሽክለታ ጀሚሮም ማለት ነቲ መድረኽ እስካብ 80 እዚኦም ተፃዊቶም፣ ንሕና ኣብ ካልኣይ ዲቪዝን ኮይንና ነቲ ውድድር ጀሚርና። ሓር እሶም ኣብ 80 ኣቋሪፆም፣ በዓል ዘርጋብል ንኦሎምፒክ ከይዱ፣ ንሕና ከዓ ኣብ ካልኣይ ዲቪዝን፣ ንሕና እኳ ኣይሓለፍናን፣ ኣነን ዳንኤልን ብዕድመ ተሪፍና ሽዑ። እዋ። እቶም ዝነበሩ ምሳና ግን ዋላ ንሕና ደኣ ንበርትዕ እምበር፣ ዳንኤል ሽዑ ሓያል እዩ ነይሩ። ኣነ እውን ከምኡ ፅቡቕ ታሽሚና ነይርና ኣብቲ ውድድር። ግን ብሰንኪ ዕድመ ተሪፍና ንሕና። እቶም ዝነበሩ ዓበይቲ ከም በዓል ወዲ ጊሎም ጀሚርካ፣ በዓል ዮሃንስ ተኽለማርያም፣ በዓል ወዲ ኣስራት፣ እዚኦም ዓበይቲ ሓሊፎም ንሕና ተሪፍና። ካብቲ ግዜ እቲ ጀሚሩ ማለት እዩ እዚ ማለት። እስከ ምስኣ፣ እታ ውድድርሲ ኣብ ናይ 70ታት ኣቋሪጻ ጸኒሓስ ኣብ 79 ከባቢ ብኣኹም እያ ትጅምር ዘላ። ኣብ መዓስ እያ ኣቋሪጻ ነይራ? እቲ ዘቋረጸትሉ ምኽንያት ከ ዕግርግር፣ ብምኽንያት ዕግርግር ጥራሕ ድዩ ዋላ ካልእ ጸገም ነይርዎ? ኦኬ፣ እወ፣ ኣብ 74 ብሽክለታ ተቋሪጹ፣ እስካብ 74 ብሽክለታ ነይሩ እዩ። 74 ግን እቲ ዕግርግር ናይ ግዜ ደርጊ፣ ሃይለ ስላሴ ወዲቑ ደርጊ ዝመፅኣሉ ሰዓት ስለ ዝነበረ ኮምፕሌት ኣብ ኤርትራ ብሽክለታ ኩሉ ጠጠው ኢሉ። 74 ማለት እዩ። 79 ጀሚራ። 76 እውን ዘርጋብርን ሃብተ ማርያምን ኦሎምፒክ ብኢትዮጵያ መልክዕ ኣብ ብሽክለታ ጠጠው ኢሉ ከሎ ከይዶም ነይሮም። ብምንታይ ተመሪፆም? ኣበይ ነይሩ እቲ ውድድር? ብፍሉይ ካብዚ ኣለዉ ካብ በሃሉስ ከይዶም ነይሮም። 76 እዩ እዚ። ሓር ብዕሊ 79 ብሽክለታ ተኸፊቱ። ናይ ቅድድም ጥራሕ። ናይ ቅድድም ጥራይ። ቅድድም ጥራሕ ኣብ ውሽጢ ኣስመራ ማለት ኣብ ውሽጢ ኣስመራ። ኣብዚ ግዜ እቲ ግን ክፍለ ሃገር ንደገ ምውፃእ ኣይነበረን። ክፍለ ሃገር ኣይንወፅእና፣ ኣብ ውሽጢ ከተማ ጥራይ ነይሩ። ካብ 81፣ 80 ፍርቂ ገለ ምውፃእ ተጀሚሩ። ንደገ ቆቁሩብ ጌርካ እስካብ ዝተወሰነ ኪሎ ሜትራት ተጀሚሩ። ከምኡ እንዳበለ ቀፃሊ ኣብቲ ብርካ ኣቲና ማለት እዩ። እስከ ሽዑ ክትጅምሩ ከለኹም ብጋንታታት ዶ ጀሚርኩም ዋላ በብውልቁኻ እዩ ነይሩ? ጋንታ መዓስ ኢኹም ኣብ ጋንታ ተጠርኒፍኩም? እወ፣ ሽዑ ጋንታ ኣይነበረን። ብግሊ ኢና ተጀሚሩ። 79 ብግሊ ነይሩ፣ 80 እውን ብግሊ ነይሩ። ኣብ 81 ብጋንታታት ዝቀጠና ማለት ዝነበራ ምምሕዳራት ሽዑ ክፍተኛ 9፣ ክፍተኛ 2፣ ከምኡውን ዶግዓሊ ዳህላ ከዓ ብጋንታ መልክዕ ጀሚራ። ኦኬ፣ ፅቡቅ። ካልእ ከዓ ነይራ። ዙላ መፅያ ብድሕሪ። ሓንቲ ነይራ በረ። ዙላ። ናይ ገዛ ማንዳ፣ ናይ ማጭሆት ኣካባቢ። ክፍተኛ 2 ገዛ ማንዳ እዩ። ክፍተኛ 9 ከዓ ንሕና ገዛ ክንሻ ንብል። እዚኣ ናይ በዓል ታሽሙ ነይራ፣ ሓንቲ ካልእ ነይራ በረ። ሰለስተ ጋንታ እየን ነይረን። ብድሕሪኣ እንደገና ጋንታ ነይራ ሓንቲ። ድሓር ዋልያ እውን ጀሚራ ሽዓ ነይራ። ኣይፀንሐትን፣ ቀልጢፋ ዋልያ ጀሚራ። ብድሕሪ እዚ ግን ኣብ ቀጠና ኣትዩ ማለት እዩ። እተን ቀጠና ዝበሃላ ከዓ ኣዱሊስ፣ ዶግዓሊ፣ ዙላ ማለት እዩ። እዘን ሕጂ ሰለስተ ቀጠና እየን ነይረን ኣብ ዞባ ማእኸል ሕጂ ከምዚ ዘሎ። እዚኣተን ሕጂ ሰለስቲአን ብሽክለታ ሒዘን ብሰለስቲአን ጀሚርና። ኣነ ኣብ ዶግዓሊ ነይረ፣ ዳንኤል ክፍተኛ 9 ዙላ ነይርካ። ኣይርከበና ወሰድ። ልክዕ ዙላ ጀመረት ገዲፈ እየ። ክፍተኛ 2 ኢና ነይርና። ክፍተኛ 2 ነይርና። እስከ ናብ ቢኒ ከዓ ክንቦ። ቢንያም ኣስመላሽ፣ እዛ ናይ ቢንያማት 80ታት ካብ ተዘክሮ ናይ ህዝቢ ዘይትሃስስ እያ። እስከ በል ነቶም ቀፃሊ ዝዝክርኹም ቢንያማት ኣዱሊስ ንድሕሪት ምልስ ኣብሎም። ቢንያም ኣስመላሽ መዓስ እዩ ጀሚሩ? መዓስ እዩ ናብ ኣዱሊስ ተጠርኒፉ? ኣብ 80ታት እስከ ንድሕሪት ምለሶ። ሕራይ፣ ንመጀመርታ ነዚ ዝገበርኩምልና ዕድመ ከየመስገንኩ ክሓልፍ ኣይደልን። ብጣዕሚ የቐንየልና። ልዕሊ ኩሉ ከዓ ምስ መሰቱና፣ መዋዳድርትና፣ ኣሕዋትና ከምዚ ጌርኩም ኣኻኺብኩምና ደስ ኢሉኒ። ውድድር ኩሎም ከ ዳኒ ወዲ ወልዴ ገሊፆም እዮም። 79 እዩ ተጀሚሩ። ቢንያማት ከዓ ሽዑ ኢና ጀሚርና። 79 ናብቲ መፋርቕ ኣብ ገዛ ማንዳ ጎረባብቲ ኢና ነርና ምስ ዳንኤል ተኪኤ። ጥቓና ከዓ ዳንኤል መርሃፅዮን ዝበሃል ነይሩ። እንጂ ዳርጋ ዳንኤል እያ ትዕብልል ነይራ እታ ክጅመር ከላ። ድሓር ግን ኣብ ውድእ ማለት ልምምድ ከምዚ ናይ ህፃናት እንዲና ጀሚርና። ልምምድ ዝነውሐ ዘክሮ ነይረ ዳንኤል። ዝነውሐ ልምምድ ንበፅሖ ነበርና ሲ ካብ ገዛ ማንዳ እንዳ ዳኛ ንኤክስፖ እያ። ኤክስፖ እታ ራውንድ ኣባውት። እታ ጅራፌሪ። በቃ ኣብኣ እንድሕር በፂሕና ነዕርፍ፣ ዕጥቂ ትበና ኣዲኡ ቤተ ብርሃን መንግስቲ ሰማይ ተዋርሳ። ድስተ ትበና ቦራቻ ገለ፣ ዓይኒ ብዕራይ ዝበሃል ምግቢ ሽዑ እየ ፈሊጠ ኣነ። ምክንያቱ ዳንኤል ኣብ ገዞም ከምኡ እዚ ስለ ዝነበረ ከምኡ ኣዚዘ ሽዑ እየ ፈሊጠ። ሕጂ ናብ ቢንያማት ክንምለስ፣ ቢንያም ኣስመላሽ ነይረ፣ ቢንያም በርሀ፣ ቢንያም ምስግና፣ ቢንያም ከኣሎ፣ ቢንያም መኮነን፣ ቢንያም ያረድ፣ ሕጂ ከዓ ካብዞም ሓው ሓው ዝጨምሩ ዘለዉ ከዓ ቢንያም ግርማይ። ሕጂ ኣብ ሓንቲ መጋዚን ኣውፂእናያ ነበርና ቅድሚ 6 ዓመት ትኸውን። ኣዱሊስ፣ ቢንያማት ናይ ኣዱሊስ፣ ሜሮናት ሜሮናት ናይ ኣስቤኮ። ናይ ኣስቤኮ ትብል እውን ኣውፂእና ነርና። ከምኡ እቲ ሽምሲ ይመርሕ እዩ። በዓል ንጉሰ ገለሲ ኣብ 10 ዓመት ሓደ ኢኻ ትሰምዕ። ናይ ብሓቂ። ዳንኤል እውን ተቐልቂላ ነይራ ሽዑ። ዳንኤል እውን ተቐልቂላ ነይራ። እወ፣ ስለዚ ሽም መርሕ ከም ዝበሃል እዩ። ብጣዕሚ። እወ። እስከ ኣብቲ ናይ ግዜ ክትጅምሩ ከለኹም ዝነበረ ውድድር ኣሰራርዓ ናይቲ ፌደሬሽን፣ እቲ ዝነበረ እንታይ ትዝክርዎ? እቲ ኣሰራርዓ ናይ ልምምድ እውን ኣልዒልካያ ጸኒሕኻ። ሎሚ 170፣ 100፣ ልዕሊ 200 ኪሎ ሜተር እዮም ተቐዳደምቲ ዝጎዩ ዘለዉ። እታ ዝነውሐት ከም ዝንወጽእ ነርና ኢልካ ኣልዒልካያ እውን። ንክትወጹ ኸ ኣብ ግዜ መግዛእቲ ስለ ነዕልል ዘለና ሽዑ ብሎኮ ከመይ ትሓልፉ ነርኩም? እቲ ዝበዝሐ ኸ ኣበይ ቦታ በጺሕኩም ትመጹ ነርኩም? እቲ መጀመርታ እቲ ክጅመር ከሎ ግዜ ካብ ብሎኮታት ምውጻእ ኣይነበረን። እታ ዝነውሐት መገዲ ተባሂላ ተመሪጻ ዝግበረላ ነበረት ልምምድ ኤርፖርት እያ። ኣብቲ ኤርፖርት ኢና ንመላለስ ነርና። ከይዱ ሽዑ ቁሩብ ናብ ቤት ገርጊሽ ናብ ገለ ኣብ ውሽጢ ኣስመራ እዩ። ድሓር ጽንሕ ኢሉ ግን እቶም ዓበይቲ እዞም ማእከሎት ክሕይሉ ምስ ጀመሩ እቲ ውድድር ሲ ክጽግብ ኣለዎ ክሳይ ምስ ተባሃለ ፍቓድ ተዋሂቡ ናብ ስፖርት ኮሚሽን ኣብ ግዜ በዓል ደጎ ዘለቀ ሽዑ ከምዚ ታሴሪኖ ተዋሂባና እዚኣ ኢና ጽቡቕ። ታሴሪኖ ጽቡቕ ተዋሂባና ዘከርታ። በዚኣ እንዳርኣና ብሎኮ ንወፅእ ነርና። ዕጥቂ ጌርኩም ከለኹም ሲ እንደገና እዚኣ ተወሳኺ። እዚኣ ሸቂጥናላ ኢና ብዙሕ ግዜ። ንኣብነት ናይ ህፃናት እንዲና ነርና ንሕና። ኣብቲ ናይ ህፃናት መን ነይሮም መሲልካ? ሻንቆ ዘሚካኤል ገብረ ህይወት ማለት እዩ። ብጣዕሚ ስፕሪንተር ልክዕ ከም ናይ ቢንያም ግርማይ ዓይነት ስታይል ዝነበሮ ኣብቲ እዋን እቲ። ወላጅስቱ። ዓብደላ ረሳቢ ከምኡ ስፕሪንተር፣ ተፈሪ ተኽለ ከምኡ ነቲ ጸወታ ዝኣሊ፣ ኣንተነ ዘለቀ፣ ሙሴ ሙሴ ዛዝ። ኖ ኖ ሙሴ ሙሴ ሃይለ፣ ሙሴ ሃይለ፣ ወዲ ያሲን እውን ቁሩብ ጀሚሩ ነይሩ። ያሲን ቆርበት። የማነስ ገዶም ማእከሎት። ኣብቲ ናይ ህፃናት ግን ውሑዳት ኢና ነርና። ሕጂ እቲ ዝያዳ ዘመቀሮ ነበረ እቲ ትሬኒን ኣብቲ ሹቕ ኢና ንጠዋወ ነርና። በቃ ከምዚ ብሽክለታ ብርቂ ስለ ዝነበራ ኣብኡ ኢኻ ተብል ገለ ንታህዲድ ጥራይ እዩ እምበረ ልምምድ ኣይኮነን። 10 ኪሎ ሜትር ብፌደሬሽን ዝስራዓኸ ክንደይ ይሰርዐልኩም? ኮርሳ ሽዑ 80። 80 ኪሎ ሜትር። 70 80። ካብኡ ላዕሊ ነበረ። እተን ብሽክለት ናይ ህፃናት። ናይ ህፃናት ግን ሓሙሽተ ዙርያ ገለ። ግን ኣነ ክልፈካ ሞ ቢኒ ማለት እቲ ክጅመር ከሎ ካብ ክልተ ብሎካታት እዮም ተሰሪሖም። እዛ ናይ መንደፈራን ናይ ከረን። ኖርማል ሲ ንሕና ንጎ ተሲእና መንደፈራ 54 እያ። በፂሕና ተመሊስና ቤት ትምህርትና ከማን ንኣቱ ነርና which is like 108 ኪሎ ሜትር ማለት እዩ። ሰንበት እንድሕር ኮይኑ ክሳብ ከረን ንወርደሉ ነይሩ። 91 ክሳብ 182 ኪሎ ሜትር ክሳብ ከምኡ ከማን ጎይና። እዚ ድሓር ምስ ተፈቐደ። ምስ ተፈቐደ። ኣብ ሰማንያታት ክንደይ ማለት ሰማንያን ክንደይ ማለት? 81። ሕጂ ሓደ ግዜ ኣብነት እዛ ናይ እዚኣ እዛ ታሴርና። ንሕና ኣነ ሻንቆ ተፈሪ ተኽለ ኣንተነ ዘለቀ ኣርባዕተ ናይ ሓሙሽተ ናይ ህፃናት ኢና። ሕጂ ብሎካ ኣይሕለፍን። ንሕና ንኦሎምፒክ ተመሪፅና ኣለና እሞ ልምምድ ኣፍቂዶምልና እዮም ገለ ኢልና ሲ ነቲ ሓለቓ ከይድና ነቲ ናይ ወታደር ይሕልፎም እዩ። ሕጂ ስንቂ የብልና ምግቢ የብልናስ መንደፈራ ሓደ ከይድና በቃ እንዳ ዘመደይ ከይድና ኣብኡ ሓዲርና ኣብኡ ክልተ ሰለስተ መዓልቲ ጌርና ተመሊስና። ሕጂ ከምዚ እዩ ነይሩ እቲ እቲ ናይ ሽዑ ነበረ። ጽቡቕ ቢኒ፣ እስከ ክንምለስ ኢና። በዚ እውን ገዲም ተቐዳዳማይ ኣማኑኤል ግዛው ኣሎ። ሲኖሪ ንቢንያም ምስግና ሰሚዐ እውን ቀጻሊ ካብ ቢኒ ኣማኑኤል እያ ጀሚሩኒ ድብል። እስከ ፈለማ መእተዊ መግበረልና ኣማኑኤል ግዛው መዓስ እዩ ጀሚሩ? ምስ መነ መን ጋንታ እዩ ነይሩ? ድሕሪ ባይትኡ ንተዓዘብትና። ኦኬ፣ ብመጀመርያ ከምዚ ኣሕዋት ዝበልዎ ንሲነማ ሰመረ ነዚ ዕድል ሂቡ ምስ ህዝብና ናይ ቀደም ተዘክሮታት ክንገብር ስለ ዘፍቀደልና ማለት እዩ። ብጣዕሚ ሲነማ ሰመረ ዝገብሮ ዘሎ ጽቡቕ ተወስዶ እዩ። ቀጽሎ እንዳበልኩ ብጣዕሚ ምስጋናይ ብመጀመርያ ይጅምር ማለት እዩ። ሽመይ ኣማኑኤል ይግዛው ወይ ከዓ ወዲ ይግዛው ይፍለጥ ነይረ ማለት እዩ። ካብ 82 ክሳብ 86 ወዳደር ነይረ ማለት እዩ። መጀመርያ ዝጀመርኩሉ ከምቲ ብዙሓት ተቐዳደምቲ ዝጀመሩ ማለት ጋንታ ኣቫንቲ እየ ጀሚረ ኣነ። ጋንታ ኣቫንቲ ብናይ ገዛውትና ማለት እዩ። ቢንያም ቀጻሊ የብሎ እዩ። ኣብቲ ቀደም ኣብ ግዜ ደርጊ ማለት እዩ ሓደ መስከረም ክገብር ከሎ ከም ፍሉይ መዓልቲ እዩ ዝግበር ነይሩ። መንግስተ ሰማይ ዋርሶ ጆቫኒ ማሶላ ሓደ መስከረም ኢሉ ነዚ ኩሉ ገዛውትና ዓጽዩ ኣወዳዲርና ማለት እዩ። ሕጂ ኣብኣ ቀዳማይ ወፅኤ። ሕጂ እታ ዝወዳደረላ ዝነበርኩ ሲ ናይ ስፖርት ብሽክለታ እያ፣ ግን ማርሻ ከመይ ከም ዝቕየር ኣይፈልጦን እየ ነይረ። ከም ኖርማል ገይረ ተወዳዲረ ማለት እዩ። መንግስተ ሰማይ ዋርሶ ሓመድ ሓፋሽ። ሕጂ ብዚ ቁሩብ ግዜ ህይወት ተፈሊና ኣሎ። እሱ ናይ ብሓቂ ተኾንካ ስለምንታይ ደይትወዳደር ምሳና ኢሉ ደይሓሰብክዎ ኣብ ጋንታ ኣቫንቲ ጀሚርኒ ማለት እዩ። እታ መጀመርያ መዓልቲ ከዓ ታሽዓይ ምስ ወፃኹ ሞራል ብኡ ገይረ እወዳደር ነይረ ማለት እዩ። ድሕሪኡ ምስ ባራቶለ ኣነ፣ ቢንያም ያረድ ምስ መርዕድ ንጉሰ ዝበሃል ኣብ ታሪክ ኤርትራ ከዓ ንመጀመርያ ግዜ ንጋንታ ኣቫንቲ ዝሓዘት ጋንታ ባራቶሎ ትበሃል ነይራ። ምስኣ ጀሚረ ድሕሪኡ ናብ ማእኸሎት ሓሊፈ ማለት እዩ። ድሕሪ ናይ ማእኸሎት ኣብ ናይ ዓበይቲ ምስ በዓል የማነ ተኸስተ፣ ፍረማ ሰገሀኝ፣ ክራይ ኣባይቲ ከዓ ተወዳዲረ ክሳብ 86 ወዳደር ነይረ ማለት እዩ። ፅቡቕ ኤማ፣ እስከ እዚኣ ኩልኹም እውን ክትዝክርዋ ኢኹም። ዝኾነ ወላዲ ኣብ ትምህርቲ ክፀቅጥ እዩ ዝምዕድ። ውድድር ክጅምር ከለኻ ከም ተቐዳዳማይ ፈለማ ድጋፍ ካብ ወለዲ ኣይትረክብን ኢኻ። ኣብቲ ግዜ ዝነበሩ ወለዲ ምስቲ መግዛእቲ ምዃኑ ንክጅምሩ እንታይ ሞራል ብኹም ወይ ደገፉ ብኹም ነይሮም? ይኽልክልኹም ዶ ነይሮም? ንዝኾነ ቆልዓ ዘጋጥሞ እዩ እሞ እንታይ ትዝክሩ እስከ ኣብቲ ግዜ? ልክዕ ወለድና ብትምህርቲ ተማሂርና ትምህርቲ ክንነፍዕ እዮም ዝፅዕሩ ነይሮም። ኣብቲ ግዜ እቲ ከዓ ነታ ብሽክለታ እተዋሃብክዋ ንትምህርቲ ክመላለሰላ እዩ። ሕጂ ኣነ ግን ቅድም ባራፋንጎሎ ውፂኻ እቲ ናይ መጋዛ ውፂኻ በቃ ኢኻ ትወዳደር ነርካ። ዕጥቂ ዝበሃል ኣይነበረናን። ናይ ማልያ ናይ ኩዕሶ ዋላ ሓፂር ስረ ጌርና ኢና ንወዳደር ነርና። ሕጂ ኣነ ተሓቢኡ ዝወዳደር ነይረ። ኣብቲ ተሓቢኡ ዝወዳደረሉ ዝነበርኩ ግን በብቁሩብ በብቁሩብ እቲ ነጥቢ ይመፅእ። ዝከረኒ ሓደ መዓልቲ ኣማኑኤል ግዛው ቀዳማይ ወፂኡ ምስ ተባህለ ጋንታ ኣቫንቲ ኣብ ወዲ ኣይኮነን ካሊእ እዩ ዝበለሉ ቦይ ግዜ ነይሩ ማለት እዩ። ግን ከምኡ ኢልካ ምሳልካ ሓደ መዓልቲ ምስ ደቂ ገዛውትና ንቢንያም ኣብቲ ብሓንሳብ ነብለሉ ድዋርባ በፂሕና እንዳተመለስና ምስ ተመለስና ገዛውትና ምስ ኣትና እቲ ምሳይ ዝነበረ ወዲ ይወድቕ። ወዲቑ ጎረቤትና ስለ ዝነበሩ ምስ ኣቦይ ዋ ከምዚ ኢሉ ሕክምና ንኸይድ ተባሂሎም ሕክምና ከይዶም ማለት እዩ። ኣብቲ ሕክምና ሕጂ ዘረባ ጀሚሮም። እንታይ ደኣ ኮይኑ ወዲቑ? እንታይ ወዲቑ? ዋ ምስ ወድኻ ብሽክለታ ክላመድ። ወደይ ደኣ ብሽክለታ ገብር ድዩ? እወ ገብር። ኣቦይ ትኽ ኢሉ መፂኡ ኣማኑኤል ኢልኒ እታ ብሽክለታ ኣበየላ? ኣረክባ። ሰሙን ሙሉእ ብሽክለታ ተዓፅዮ ማለት እዩ። ሰሙን ሙሉእ ካብ ገዛ ማንዳ ንቤት ትምህርትኩም ሓፈሻዊ ኣብዚ እዋን እዚ እወ። ጥቓ ችቾሮ ሓሊፍካ ማለት እዩ። ፓራዲዞ ከባቢ። ብእግረይ ተመላለስ ነይረ። እቲ ስምዒት ግን ሓንሳብ ናይ ቀደም ስፖርታዊ ዝነበረ ሲ ስምዒት ብጣዕሚ ነይርዎ። ብጣዕሚ ናይ ብሓቂ ብስምዒት ኢና ንወዳደር ነርና እምበር ኣብ ማተርያል ክትብል ከለኻ ዋላ ዕጥቂ ክትብል ከለኻ ዋላ ምግቢ ወላ ሓንቲ ነገር ኣይነበረና። እታ ባኒ ረኺብና ሻሂ በቲ ኣቢልና ኢና ከምታ ቢንያም ክብሎ ዝፀንሐ ሲ ንመደፈራ ከይዶም ሲ እንዳ ዘመድ ተቐሚጠ ኣቢሎም ይመፅኡ። ምክንያቱ ወላ ሓንቲ ክስታይ ኣይነበረን። ሕጂ ከምኡ ኢሉ ሰሙን ዓፅየኒ ማለት እዩ። ሽዑ ዓርቢ ምሸት ምስ ሃበኒ ብሽክለታ ሓፂበ። ቀዳም ንኮ ኤርፖርት ተወዳድየ እቲ ልምድ ቅሩብ ገይረ ቀዳም ውድድር ኣቱ። ደሳለኝ ነጋሽ ቀዳማይ ወፂኡ ኣነ ካልኣይ ወፂአ ማለት እዩ። ሕጂ ገዛውትና እንዳ የማን እንዳ ድኳን ትበሃል ኣላ ዘመንና እዩ ከዓ እቶም ደቁ ብጣዕሚ ሓሪቖም ኢሎም እሞ እንታይ ኮንኩም? ዋ ነማኑኤል ኣቦይ ብሽክለታ ኣብይዎ ሲ ካልኣይ ወፂኡ። ሕጂ በዓል የማነ በዓል ድኳን ገዛና መፅእ ማለት እዩ። ፍሩታ ሒዙ መፂኡ። ኣቦይ ሽዑ ንሕሙም ኢኻ ፍሩታ ተምፅኣሉ እምበር እንታይ ደኣ ምስ በሎ ዋ ንስፖርተኛ እውን ተምፅኣሉ እንዲኻ ይብሎ ማለት እዩ። ዋ ስፖርተኛ ኣለና ድዩ? ዋ ኣማኑኤል ከ? ዋ ናይ መዓልቲ ስፖርተኛ? ስማዕ እንዶ ኢልዎ ትምህርቲ ድዩ ሕማቕ ኮይኑ ዝውር ድዩ ሽጋራ ሰቲ ድዩ ገለ መለ መፍቂድካ ኣሎ ተባሂለ ማለት እዩ። ሽዑ ብሽክለታ ግዛኣሉ ተባሂለ ናይ ፍፁም ኢሎም ሌጋኖ ዝነበረት እሳ ብሽክለታ ገዚአ ማለት እዩ። ካብኡ ኣብ ማእኸሎት ተጀሚረ በዚ ነቕ ስለዚ ሲ ቀደም ከምዚ ሕጂ ዘሎ መኣሽሓት ሂቦም ብሽክለታ። ብሽክለታ ዝዕድግሎም ዘለዉ ብጣዕሚ ከምኡ ኣይነበረን። ሓደ ሓደ ሰባት እዮም ከምኡ ዘብሉ ዝነበሩ። ሕጂስ ከምዚ ነይሩ ክብል ኣብል ፅቡቅ ማለት እዩ። ፅቡቅ ኤማ ፅቡቅ። እስከ ናብ ቢኒ ክንሰግር። ቢንያማት ናይ 80ታት እስከ ቢኒ ከዓ ፍሉጥ እንድዩ። መጀመርያ ቴንክ ዩ ደስ ኣይነበርኩምና ኣብታ ናተይ ኣጀማምራ ብ82 እንድዩ። ቅድሚ 82 81 እዛ ወዲ ግዛው ድብላ ደሎ ኢና ጀሚርና። እዛ ናይ ቁሩብ ብኣ ገይረ ድወዳእ ኩሉ ክነግረካ እየ። ወዲ ግዛው ቁሩብ ብዘንጊዕካ እምበረይ ኣብታ ውድድር ቀበሌ ሰላምና ተስፋ ቀበሌ ዓወት። ዓወት ሰለስተ ቀበሌ ተቐዳዲምና። ቀበሌ እታ ሓንቲ ኸዓ ነይራ። ሃረገ ህይወት፣ ሃረገ ህይወት፣ ሰለስተ ናይ ሰለስተ ቀበሌ ኢና ተቐዳዲምና። ሕጂ እቲ መቀዳደሚ ቦታ ብናትና እንዳ ምስግና ብርሃነ ብኡ ኢኻ ትሓልፍ። ዳር በዓል ኣሕዋተይ መፅአን ሻንኬሎ ገይረን ግጭባና ነይረን ብኡ። ኣነ በረኸት ሓወይ ኣማን ሓወይን ቃ ተቐዳዲሞም እዮም ኣብኡ። ምዕባየይ ምዕባየይ። ሕጂ በረኸት ሓወይ ጅንስ ገይሩ እዩ ኣትዩ። ሕጂ ምስቲ ማይ ግጭባና እሳይ እቲ ጅንስ ምስኡ ከቢድዎ ንዓንታ ወዲ ከልቢ ንዓይኑ ብቲ ና ጆቫን ማሳራ ቤት ዝሓልፍ ኣውሪዱ ስረ ቀይረኒ። ናተይ ስረ ፎኪስ ሳይ ነይሩ፣ ፎኪስ ሳይ ነይሩ ቀይረኒ። ምዕባይ ሓወኻ ቀደም ኣይድፈርን እዩ ነይሩ። ወሪድና ስረ ተቐያየርና ክልቴና። ከይዱ ቀፂሉ እሱ ግን ቀዲመ እዩ ኣነ። እሞ ክሳብ ትቕይሩ ቅድድም ምካየድ ኣሎ። ንሕና ስረና ኣውዲ ኢና ክልቴና። ዙርያ ኣይመፅኡን። ኣይመመፁናን። ቀልጢፍና ተቐያየርና ከይድና። ወዲ ግዛው እዩ ድመርሓ ደሎ ምሳ ጉሩቡ ኮይኑ መጨረሻ ቦላታ ወዲ ግዛው ስዒርና። ኣነ ሻድሻይ ወፅአ፣ ኣማን ሓወይ ራብዓይ ወፅአ። እዚኣ እታ ተዘክሮ ናይ ኣጀማምራና ማለት እዩ። ብድሕሪ እታ ጀመርካ ኣለዎ ብሩህ ክኸውን እዩ። ብ81 ኮይኑ ኣሎ ማለት እዩ። ምስዚኣ በዚኣ እንድሕር ቆፂርና ኣብቲ ናይ ጋንታ ኣቫንቲ ሒዝና ጀመርናዮ ግን 82 ጀሚረ ብ90 ዝወዳእኩሉ ማለት እዩ። 90 ናይ መጨረሻ ዝወዳእኩሉ ኣብ ሆላንድ ሮተርዳም ሓደ ዓመት ተቐዳዲምና ምስ ክብረኣብ ረድኢ ምስ ሓንቲ ክለብ ናይ ሆላንድ ኮይንና ኣብ ወርቂ መዳልያ ኣነ ወሲደ። ክብረኣብ ግን ብዙሕ ዓወታት ጓናፀፍ ነይሩ ኣብ ሆላንድ ኣብ ሮተርዳም ማለት እዩ። እዚ ይመስል ኣጀማምራይ። እስከ በዓል ዳንኤል ዘክርዎን ሽዑ እተን ኣቫንቲ ዝበሃላ ብሽግለታ ከምቲ ኖርማል ባሮፋንጎ ውፂኻ ትጎየለን እየን። ብዝሐን ከመይ ነይሩ ሽዑ? ብኸመይ ከኣትዋ ነይረን ኣብዚ ዓዲ? ንምንታይ ይጥቀሙለን ነይሮም? ቅድሚ ኩሉ ዋላ ንሕና ጀመርናለን ብጀካ ንጉሰ ወልደስላሴ ፅብቕቲ ብሽክለታ ነበሩ ኣይነበረን። እሱ ስለምንታይ ዓብ ሓዊ ተቐዳዳማይ ነይሩ። ኣጋጣሚ ፅብቕቲ ዝኾነ ፎኪስ ተላዮ ትደሊ ድሓር ገላሰ ነብሱ ምሓሮ እሱ ማኑብሮ ይቀይረልካ። መጋዝና ኩሉ ሓፂን ገለ እዩ ነይሩ። ተረዲኻኒ? ሽዑ ቀስ ብቐስ ብሽክለታ እውን ክተኣታተዋ ጀሚረን እምበር እቲ ደሓየለ ቅድድም ከማን ካብቲ ናህና ገለ ናይቶም ጋንታ ኣበንቲ እዩ። ሰቦ እንታይ ዓይነት ሮቦር ድየን ብሪጅስቶን ብሽክለታ ድየን ኪዮርዳ ድየን በቃ ክጅመርን ክጎይን ሓንቲ ገለ እዩ ነይሩ። ድሓር ድሕሪኡ ህፃናት ይጎዩ ነይሮም። ድሕሪኡ ማእኸሎት ንሕና ማለት ቢኒ ምስ ህፃናት እዩ ጀሚሩ። ኣነ ንጉሰን ካብ ማእኸሉ ዝበዝሐ ከማን ምስ ንጉሰ ይጎየ ኣነ። ተራ ብሽግለታ ብዘይ ተራ ብሽግለታ ከይጠዓመ ዝሓለፈ ኣለና? ንጉሰ? ተራ ብሽክለታ ዘይጠዓምና ዳንኤል እውን ተራ ብሽክለታ ይነበሮ። እተን ብሽክለታ ዝነበራ ሽዑ እተን ጥጡቓት ዝነበራ እቶም ውሕዳት ነይረን። እተን ብሽክለታ ናይ ቀደም ዝነበራ እየን። እቶም ኣሕዋት ናይ ስድራ እቶም ዓበይቲ ዝሓለፉ ናቶም ዝነበረ ብሽክለታ እንደገና እዘን ተራ ብሽክለታ ከዓ ብብዝሒ ነይሩ። ኤርትራ ብሽክለታ መፈጠሪ ኤርትራ እኳ እዚ ሕጂ ዘሎ ሲ ናይ ኣቦ ሓጎታትና ዝመፀ እዩ ማለት እዩ። ኣብዚኣ ክውስኸሉ ንጉስ ንዛረቦ ዘለና ተራ ብሽክለታ ሲ ቅድሚኡ እቲ ቅድሚ እዚ ናይ 74 ዝዓበየት ውድድር ተራ ብሽክለታ እዩ ነይሩ ማለት እዩ። እዋ ኣብዚ ንጉሰ ዝብሎ ዘሎ ብሽክለታ መጀመርያ ጋንታ ኣቫንቲ ሕጂ ናብ ማውንቴን ተቐይሩ ማርሻ ኣለዎን ገለ ኣለዎን። ሕጂ ንምሳሌ ናተይ ክወስደልካ ሰብኣይ ሓፍተይ ምስ ዘርጋ ብርቂ ኣደም ነይሩ ጋንታ ኣቫንቲ። ጋንታ ኣቫንቲ ናውቱ እያ ተፀጊዓ ዝነበረት ዝጓሓፋ እሱ ንግዲ ጀሚሩ እዩ። ንዓ ኣምፅኤ ጋንታ ኣቫንቲ ጀሚረ። መጋዛ 53 ስካቱኣ 13 ብጣዕሚ ከቢድ እዩ ማለት እዩ። ዋላ መንገዲ ንፋሲት ይኹን ዋላ መንገዲ መንጉዳ ይኹን ብኡ ዓበ እንዳበልካ ትወፅእ ምቕያር የለ ገለ የለ። ካልኣይ ከዓኒ ጋንታ ኣቫንቲ ዋላ ፓራውልቲ ኖርማል እታ ብሽክለታ ኣቦኻ ትገዝኣልካ ክልቲኡ ፓራውልቲ ውፂኻ ኖርማል ክትኣቱ ትኽእል ኢኻ። ናይ ዕድመ ፍልልይ የለን። እወ ኣነ ምስ ምዕባይ ምዕባይ ክቀዳደም ክእል እየ። ናይ ዕድመ ፍልልይ ደይብሉ ኩልኻ ክትኣቱ ጥራሕ ተወዳደር ብሽክለታ ኣውቶ ጥራሕ መስለኒ። እቲ ዕድመ ዝበሃል ነገር ኣይነበርከ ዝነኣሰ ነይሩ ዝዓበየ ነይሩ። ሕጂ እቲ ዓቕሚ እዩ። ሕጂ ከታ ብሽክለታ እታ ኮርሳ ተምፅእ ተኾንካ ዓቕሚ ክህሉ ነይሩ ብሰዓት ውሕዳት እየን ከዓ ነይሩ። ብኸመይ ክኣትዋ ነይረን? ናይ ቀደም ዝነበራ ጥራይ ንኣቱ ምእታው ዝበሃል ነገር ኣይነበረን። ክልኩል እዩ ነይሩ፣ ዕፁው እዩ ነይሩ። ምእታው ዝበሃል ነገር ኣይነበረን። እተን ኣብ ውሽጢ ሃገር ዝነበራ ግን እኹል ብሽክለታ ነይሩ፣ ከም ዘን ተራ ብሽክለታ ብለካ ማለት እዩ። እዘን ዳኮርሳ ዝበሃላ ከዓ ውሕዳት ነይረን፣ ብዙሓት ኣይኮናን። ሕጂ ኣነ ሓወይ ተወዳዳራይ ስለ ዝነበረ ናቱ ሒዘ ከዓ ተከየ ተሰቒጠ። ካልኦት እውን ገለ ተመሳሳሊ ዝበዝሕ ግን እዘን ተራ ብሽክለታ እዩ ነይሩ። እንደገና እዘን ስፖርቲቮ ዝበሃላ ሜንዛኮርሳ፣ ሜንዛኮርሳ ዝነበረ። ማኒብሮ ትቕይር፣ ማርሻታት ዝነበረ ጌርካ፣ ዳኮርሳ ጌርካ በቲ ጀሚሩ። ኣብ ናይ 80ታት ታሪክ ናይ ብሽክለታ ርእሲ ዝነበረ ኣቶ ተንፋስ ሃይለ፣ መንግስተ ሰማያት ተዋርሶ። ብሽክሊስታ። ኣነ ሕጂ ክሓስቦ ከለኹ፣ ግርላሰ እንተዘይነብርሲ ብሽክለታ ኤርትራስ ኣብዚ ምበጽሐ ዶ እየ ዝብል ሕቶ እየ ዝብል። እስከ እቲ ሽዑ ዝገብሮ ፍሉይ ኣበርክቶ። ንሱሲ ንሓንቲ ብሽክለታ ናይ ዓበይቲ ቆሪጹ፣ እቲ ቸርኪ ቆሪጹ ገለመለ፣ 22፣ 24፣ 26፣ 28 ዝብል ናይ ዳኮርሳታት ዝፈጥር ነይሩ። ኣብ ታሪክ ናይ ጋንታ ኣቫንቲ ግን ኣነ ከም ስእሊ ዘምጽኦ ተኽለ ሃብቱ እዩ። ተኽለ ሃብቱ ብጋንታ ኣቫንቲ እዩ ጀሚሩ። ኣብ ጋንታ ኣቫንቲ ጽቡቕ ከይዱ፣ ሓይሊ ኣምላኽ ዝብል ሓይሊ ኣምላኽ። ልክዕ። መፈክር ነይርዎ። ልዕሊ ኩሉ ከዓ ምልክት ናይ ብሽክለታ ምልክት ናይ ብሽክለታ። ሓፍ ኣቢሉስ ብሓንቲ ቸርኪያ ናይ ድሕሪት ጥራይ ስጋብ ሙሉእ ቺኔማ ሮማ ክዘውር ነይሩ። ሕጂ ከም ሲምቦል እዩ ኣብ ናይ ጋንታ ኣቫንቲ። ንሱ ጥራይ ከዓ ዘይኮነ፣ ድሓር ንዓበይቲ ምስ ሓለፍና፣ ዋላ በዓል ንጉሰ ዘለዎ ኩላና ምስ ሓለፍና፣ ንሱ ብሽክለታ ስለ ዘይነበሮ ብጋንታ ኣቫንቲ ገይሩ ምስቶም ዳኮርሳ ዘለዎም ማርሻ ተቐዳዲሙስ ካብ ቀዳማይ ስጋብ ሻድሻይ ኣሎ ኩሉ ግዜ። ደረጃ እዩ ነይርዎ። ጋንታ ኣቫንቲ ጥራሕ ገይሩ ኩሎም ዳኮርሳ ሒዞም ከለዉ። ምስኦም ይወዳደር። ምስኦም ይወዳደር፣ ማርሻ የብሉ፣ ገለ የብሉ። እቲኦም ካምቢዮ ኣለዎም፣ ኣብ ላዕልን ታሕትን ደብልዎ። ንሱ ግን ንሱን ቅርጹምን ሓይሊ ኣምላኽ። ዝበዝሕ እቲ መወዳደሪ ቦታ ሕጂ ኣብ ከመይ፣ እንዳ ማርያም ድዩ? ኣብ ከመይ? ምኽንያቱ ማርሻ ደይብሉስ ኣብ ቁልቁለት ክሽገር ይኽእል እዩ እሱ። ንሱ ሓይሊ ስለ ዝጥቀም ዝነበረ እዩ እምበረ፣ ውድድር ኩሉ ግዜ ኣብታ ዝሰርዓ ቀዳማዊ ምኒልክ፣ እንዳ ማርያም፣ ሞኖፖሊ፣ ሞኖፖሊ፣ ቺኔማ ሮማ፣ ማዘጋጃ ቤት። በረኻ ኣይነበረን ሽዑ። በረኻ መዓስ ተጀሚሩ ምውፃእ ውድድር? በረኻ መዓስ ተጀሚሩ? 81። 81። ሽዑ ከፊቶምልና። ብሓባር መጀመርያ ብሓባር ዝክሮ ድም፣ ሽከት በፂሕና መፂና። ኖ፣ ኖ፣ መጀመርያ። ወሪድና ሽከት እምበር። ሽከት ወሪድና፣ እሞ ሽከት ታሕትኛ ወሪድና፣ ኣብ መንጎዳ ወሪድና። ዳርጋ ካብ ተራእም ኢና ተመሊስና። ኖ፣ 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 ሽከት ውርድ ኢልና፣ ኣብታ ናይ ሽከት ብታ ዓዲ ካብኣ መሊሶምና። ተዓጂብና ብማኪና ከይድና። ተዓጂብና መንገዲ ከይድና መጥዋ። ዓጂቦም ኢኹም ከይድና። ሕጂ ተቐዳመይቲ ብኣ ተዓጂብና፣ ካብኣ ሽዑ እንዳተለምደ መፂኡ። ሽከት ተራእምኒ ዝብላ ዘሎ ፒያና ዳላ እውን ከምኣ ጌርና። ኣነ ኣይኮንኩን ፒያና ዳላ። ፒያና ዳላ። ምናልባት ንስኻትኩም ኢኹም ኣብራ ትዝክርዋ፣ ዓንተወይ ከማን ሓቲቱ ነይሩ ሲ፣ ኣብ ግዜ ደርጊ ዝነበረስ ንሓንሳብ ንግዜ ተቋሪፁ ነይሩ። እቲ ብሽክለታ መቋሪፁ ምኽንያት ከዓ ኣብቲ ግዜ ዓፋን እዞም ፈዳይን ዝበሃሉ ስለ ዝነበሩ ብብሽክለታን ብሞቶን ገይሮም ሲ ሰብ ቀቀት ኢሎም ይሃድሙ ነይሮም። ይሃድሙ ስለ ዝነበሩ ሕጂ ሽዑ ኦይ እዚአን ሲ መሳርያ ናይ ወንበዴ ኮይነን ተባሂለን እተን ብሽክለታ ንሓፂር ግዜ ጠጠው ኢለን ነይረን ማለት እዩ። ኣብቲ ግዜ እቲ ሽዑ ጠጠው ኢለን ስለ ዝነበረ ከም ብሓድሽ ፍቓድ ተዋሂቡ ሽዑ ነቶም ስፖርተኛታት ዝበሃሉ ጥራሕ ፍቓድ ተዋሂቦም እቶም ስፖርተኛታት ብሽክለታ ኣብኣ ገይራ ተጀሚራ ድሓር ክቕፅል ጀሚሩ ማለት እዩ። እማ ፅቡቕ። እስከ ኣብኣ ሒዝናያ ከለና ሲ እዚ ቺክሊስታን ናብ ገገርላሴን ዝዕረያ ነይረን። እቲ ስፔር ከመይ ትረኽብዎ? ብኸመይ ይኣቱ ነይሩ ሽዑ? ስፔር እንታይ ትሽገሩ ነይርኩም ዶ? ናይተን ብሽክለታ መቀያየሪ። ገርላሰ ሃይለ ምስ ዲካኞ ይመስለኒ፣ ጌጋ ካለ፣ ምስ ዲካኞ ይሰርሕ ነይሩ። ሕጂ ዲካኞ ንዓዲ ምስ ከደ፣ ሙሉእ መሳርሒ ነይርዎ፣ ሙሉእ ኣቑሑት ነይርዎ። ሽዑ ገዛ ባንዳ ጥልያን እዩ ዝቕመጥ ነይሩ ገርላሰ ሃይለ። ንእሽተይ ቦታ ነይራቶ፣ ኣብታ ቦታ ኣብ ገዝኡ ኮይኑ እዩ ዘዕርየና ነይሩ። ቅድሚ ንከተማ ምውፅኡ ማለት እዩ፣ እንዳ ብሽክለታ። እንዳ ብሽክለታ። ሕጂ እቲ ኣቑሑት ኣብኡ ዝነበረ እዩ ዘሰርሖ። ድሓር ንጥበብ ንክምህርሲ ዋላ ሓንቲ ሽግር። ገርላሰ ሃይለ ብሽክለታ ሜካኒክን ቴክኒሻንን፣ ይልሕም እዩ፣ ቦያ ለኪ እዩ። ገርላሰስ ኩሉ እዩ። ብዘይ ቀልዓለም ዝብለካ ዘሎ፣ እዚ ሕጂ ተበፂሑ ዘሎ ናይ ብሽክለታ ቴክኖሎጂ ሲ ንሱ እዩ ቅድሚ 35፣ 30 ዓመት በፂሕዎ። ምክንያቱ፣ ሳንዲያጎ መፂኻ እንድሕር ብሽክለታ ደልየ ገለ ኢልካዮ፣ ኣነ ሕጂ ብናተይ ተመክሮ 22 ገይረ እየ ጀሚረ። ኖ፣ 24 ገይረ እየ ጀሚረ። ሕጂ ሓንቲ ተላያ ናይ ቢያንኪ ነይራ፣ ንዓ ቆሪፁ ዓቐንካስ እሱ እዩ ዝነግረካ ሽዑ ማለት። በቃ፣ በቃ። ኣሰልጣንስ ከምዚ ሕጂ ዓቐን ናይ ብሽክለታ እዚኣ፣ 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 እቲ ቺክሊስታ ኮይኑ ዘሎ ዓቐን ከነግረካ። ኣብ ግዜና ኣሰልጣኒ ይነበረ። ዝኾነ ተቐዳዳማይ ዝነበረ ጠጠው ኣቢሉ ናይ 10 ደቂቕ ምኽሪ በቃ። ኣጂለ ዘውር፣ ከምዚ ጌርካ፣ ስሒሕካ ያላ ከምዚ ግበር፣ ርእስኻ ድንን በል፣ ገለ እንተዘይኮይኑ ካልእ የለን። ደሓር እዩ ኣሰልጠንቲ ኣብዚ ዝመርመሩ እዋን ይመፅኡ ማለት። ማለት ተቐዳዳማይ ነበረ፣ ኣሰልጣኒ ክኸውን ጀሚሩ ገለ እምበረ፣ በዓል ጸጋይ ስብሃቱ፣ በዓል ገረማርያም ባህላ፣ በዓል ዓንደማርያም ገረመስቀል፣ ኣቦይ ካሕሳይ ኣለዉ። ኣቦይ ካሕሳይ፣ መምህር ያዕቆብ ዝበሃል ንሕና ርእሲ እዮም ነይሮም። ማለት ኣቦይ ካሕሳይ መራሒ ጥራይ ኣይኮኑን ነይሮም። ንሕና ከምቲ ኣቶ ዳንኤል ዝበለካ ኣብቲ ሽዑ እንዲና ኮለል ንብል ነይርና። ሕጂ ሽልማት ሰንበት ዝተሸለመ ሰኑ መጺኻ ትወስዶ ኣብቲ ባር ኦሎምፒክ። ሕጂ ንሕና እንድሕር ኣብቲ ከባቢ እንዲና ንውዕል፣ በዓል ወዲ ወልዴ ዝተሸለሞም ድሕሪ ሰሙን ገለ እዮም ዝወስዱ። ንሕና እንድሕር ቅርሺ ተሸሊማ፣ ሶኒ ናይ ንግሆ ኮፍ ከሎ ይብሎ። እስከ እዛ ሽልማት ካብ ኣልዓልካያ፣ ናይ ሽዑ ግዜ ሽልማት ማዳልያ ድዩ፣ ዋንጫ ድዩ፣ ገንዘብ ድዩ? ክንሪኦ ከለና ብኸመይ ይርከብ? ወይ ከዓ ሽዑ ቅርሺ እንታይ ዋጋ ነይርዎ? ትብለካ። ኣብቲ ግዜ እቲ ሽልማት ዝበሃል እንታይ ዝገበረ? ውሑድ እዩ። ኣብ ሻምፒዮና ገለ ዋንጫ ታሽሙ ማዳልያ ከዓ ንቀዳማይ ካልኣይ። እዚ ኮይኑ ሽልማት ዝበሃል ነገር ኣይነበረን። ሕጂ እቲ ሽልማት ዝብለካ ዘሎ ሰልዲ ናይ ሰብ ደወፍየልና። ወፈያ። ወፈያታት ሰብ ተወፍዮ ሰልዲ። ሕጂ ንሰንበታ ተወፍየት ሶኒ ከይድካ ኣብ ካሕሳይ ሚካኤል ትወስዶ። እምበር ሽልማት ዝበሃል ነገር ውሱን ሰብ እዩ። እቲ ዝነበረ ስለ ዘይነበረ ብዝሒ እተን ዝርከባ ድሕሪ ኣብ ዓመት ሓንቲ ግዜ ጥራይ። ሓይሊ ናይቲ ገንዘብ፣ ቅርሽስ እንታይ ትመስል ኢልካዮ። እዋ። መእተዊ ኮርሶ፣ ደሓን እቲ ኮርሶ ኢለካ ተረኻኸብ እንድዩ። ኣነ ብድሕሪኦም ተረካቢ ክሳይ ትውልዲ እየ። 50 ሳንቲም እዩ ደኣቱ ከፊሉ ህዝቢ። ነታ ሕርካም። ሕርካም ነይራ መጀመርያ። መጀመርያ ሕርካም ነይራ። ድሓር 50 ኮይና ኣብታ ኣብ 86 ገለን 50 ነይራ። ኣብታ ናይ 50 ክዛረብ፣ ኣብታ ናይ ሕርካም ሰብ ክሕግዙኒ። እዋ። 50 ሳንቲም ከይከፍል እቲ ህዝቢ ሰዓት 5 ለይቲ ጸልማት ከሎ፣ ከይተኸልከለ ከሎ፣ ወታደራት ከይመጹ ከሎ፣ ኣብ ሽባኻ፣ ኣብ ክፉት ማዕጾ ዘይብሉ ገዛ፣ ኣብ መሕበኢ ቦታታት ኩሉ ተሓቢኡ ይጸንሕ። ሰብ እዋ። ከም ጀመረ ሽዑ ወዱ ካብ ሽባኻ። እዋ፣ ልክዕ ኮርሶ ተጀሚሩ፣ እቲ ክሳይ ምስ ኣበለ፣ ወታደራት ምስ ከልከሉ፣ ኣብ ውሽጢ ዘሎ ኣየውጽዎን እዮም፣ ይሕወስ ምስቲ ህዝቢ። እቲ 50 ሳንቲም ግን ሓንቲ ፓኒኖን ሓንቲ ኮካን ተብሎ ማለት እዩ። ምስሑ ረኺቡ። ብኣ ገይሩ ንገዝኡ ይምለስን እዩ፣ ንሽቸሮ ኢሉ ይኸይድ። እታ ዝዝክራ ኣነ። ምዛ ናይ ቢንያም ትማልስ ኣጋጣሚ ምስ ማይናስ ሻሂ ንሰቲ ነይርና። ኣነ ወዲ ቢጃን ማይናስ ወዲ ፈራዳይ ገለ። ሓንቲ ሕክያ ዘሕከየኒስ ምለይ ትሕስዓኒ ሓዲራ። ከምዚ ቢንያም ዝበሎ እንዳ ማርያም እያ ኮርሶ። እንጂ ኮርሶ ናይ ቀደም ሎሚ እንዳ ማርያም እያ ምሽ ትበሃል። ሃንደበት ንሞኖፖሊ ገለ እያ። ሃንደበት ቴክኒክ ሆነ። ሕጂ ኢሉካ ማይናስ ምስ ደቂ ገዛውቱ ገለ መለ ንግሆ ሰዓት 5 ተሲእና ኣብ ከረን ተሰቒልና ኢሉካ። ኮርሶ እንዳ ማርያም። ሕጂ ኩላ ትጽበ ተብል ገለ መለ ረፊዱ። ኮርሶ የለ። ሓንቲ ሓፋሽ ሰበይቲ መጺኣ። ከምዚ ላኻ ዝመስል ዓይነት ጌራ። ውረድ እስከ ገለ ኢላ። ዋ፣ እንታይ ኢሎም ገለ ኮርሶ። ኪድ፣ ውረድ፣ ኮርሶ ደኣ ሞኖፖሊ እዩ ዘሎ። ከሲሮም። ከሲሮም፣ ደሓር ዳግም ይኸዱ። ምስኣ ከም ዝብሎ ዘሎ እንድዩ፣ ምኽንያቱ ነታ ሕርካም ክትረኽባሲ ብጣዕሚ ሽግር እዩ። ሕጂ እንድሕር ደገ ገዛውቲ ከለዉ ብሽክለታ ደፍኡልካ እዮም። ምኽንያቱ ክኣትዉ ምእንታን። ሕጂ እስኻ ኖርማል ዘዊርካ ክትኣቱ ትኽእል ኢኻ። ምእንታን ከተብሎም ግን ኣነ ብሽክለታይ ክሕዘለይ ኢልካ እሳቶም ብሽክለታ ሒዞማ ከይከፍሉ ነታ ሕርካም ማለት እዩ፣ ንውሽጢ ኣትዉ ነይሮም። ዓንተ ወይ ቢንያም መብላ ነይሩ፣ ልክዕ ናይ ብሽክለታ ቴክኒሻን ዝነበረ ሲ፣ ከምቦ ይግበር ገላሰስ ቀዳማይ ነይሩ እዩ። ብጣዕሚ። ደሓር ግን ሽግር ሲ ፍትሒ የምጻልካ እዩ። ጊላ ወልደ ሚካኤል ዝበሃል ችክሊስታ ሽዑ ክጅምር ጀመረ። እሱ ናይ ጎንፂ እዩ። ምኽንያቱ ዋላ ክእለት ዋላ ትምህርቲ ብዙሕ ኣይነበሮን። ግን እሱ እውን ነቲ ብሽክለታ ኣብቲ ግዜ እቲ ምስቲ ነቶም ሽግራት ዝነበሩ ወይ ገንዘብ ዘይብሉ ሲ እንዳተጣበበ ሲ መፍትሒ ዝገብር ዝነበረ እዩ። ሓንቲ ደይርስዓስ ቢንያም ከም ዘሎ ሕብሪ ልኽዩ ነይሮም እንዳ ገረላሴ። እሶም ከም ስርዓት መልከይ ሕብሪ ነይርዎም። ጊላይ ግን እንታይ ይገብር ነይሩ? ነዚ ናይ ፍሊት ንዓ ቀዲዱ ናይ ቱቦላረ እታ መንፍሒ ዝነበረት ኣብኣ ኣእትዩ ሕብሪ ለኽያ የእትወላ ምሽ፣ ሽዑ ቡምባ ገይሩ ኣየር እትወላ ነይሩ። ሽዑ ክጥውቓ ከሎ ልክዕ ከምዚ ኦሪጂናል ፊፍቲ ዝነበረት ከምኡ ገይሩ ብሽክለታ የብል ነይሩ ማለት እዩ። ቱቦላረ ከዓ እንዳቀደደ ቀዲዱ ሰፍዩ ኣልሒሙ ገለመለ ነቶም ብጣዕሚ ሽግር እዩ ነይሩ። ብጣዕሚ፣ ምክንያቱ ሲ ኣቑሑት ኣይነበረናን፣ ዋላ እቲ ኣቑሑት ዝነበረ እውን ብዙሕ ኣይትረኽቦን ኢኻ ነርካ። ምናልባት በዓል ቢንያም እኮ መጀመርያ ጋንታ፣ ኣብቲ ንሕና ጋንታ ኣቫንቲ ዝነበርናሉ ሲ እንዳ ጎልፎ ስረ ኣስሪሕና እንዳ ጎልፎ ኢና ቅድም ጀሚርና። ማልያ እንዳ ጎልፎ ስራሕ ነይሩ። ድሓር ከዓ ሓንሳ ሓንሳብ ሲ ናይ ትፈልጦ ፓንታሎኒ ጌርና ኣነ ተወዳደርኩሉ ዝክረሉ እዩ። ምክንያቱ ዓበይቲ ነይሮም፣ ኣነ መጀመርያ ገይረላ ወዲእና እሱ እቲ ፓንታሎኒ ቀይሮ እዩ። ስለዚ ስእነት ዘምፅኦ ድዩ? ምክንያቱ ኣይነበረን ከዓ፣ ዋላ ክተደሊኻዮ እውን ስእነት ዘይኮነ ኣይነበረን። ኣይነበረን፣ ኣይነበረን። ዝነበረ ሰዓት እቲ ናይዚ ዓዲ ፍርያት ናይዚ ዓዲ ጎልፎ፣ ፓንታሎኒ ጎልፎ እዩ። ማልያ፣ ማልያ ጎልፎ እዩ። ናይዘን ታሽም ዝነበረ ኩሉ ከምኡ እዩ። ጫማ እንዳ ካልሰላይ ትሰርሖ። እንዳ ካልሰላይ ስሪሕካ መደበር። ድሓር ሞዲፊካል እንዳገበርካ ፕላስ ካብ ታሽም ካብ እንዳ ዳህላክ እዩ ነይሩ ሽዑ፣ ካብኡ ዝወፅእ ነይሩ። ብናይ ሓይሊ እዩ ትጎደል ዝኸይድ ነይሩ። ካብ በዓል እንዳ ገረላሰ ካልኦት እውን ነይረን ድየን ችግሪሳ ሽዑ፣ እንዳ በዓል እንዳ ያሲን ሕጂ። እዞም ሕጂ እታ ናብ ብሽክሌታ ዝነበራ ሕጂ ካብዚኦም እዮም ነይሮም፣ እዚኣቶም ብብዝሒ ነይረን። እቲ ዳኮርሳ ዝበሃል ዝነበረ ገረላሰ። እተን ካልኦት ብሽክሌታ ግን እዘን ዝበዝሑ እዘን ካልኦት ችግሪሳታት ነይሮም። ድሓር እኳ እንዳተፈጠሩ መፂኦም፣ በዓል ጊላይ ድሕሪኦም እንድዮም። መጀመርያ ግን ዓበይቲ ነይሮም። ሕጂ እተን ዝነበረ ናይ ቅድም ዝነበረ ድሓር ኣብ ከም 80ታት፣ ኣብ 81፣ 82 ግን ቁሩብ ቁሩብ ናይ ደገ ክረአ ጀሚሩ። ስድራ ደገ ዘለዎ ገለ ሰደልካ፣ ገለ ሰደልካ። ቀዳመይቲ ናይ የማነ ስገዶም መፅያ። የማነ ስገዶም ባቲስቲኒ መፅያ። ቦቴክያ፣ ቦቴክያ። ሽዑ ንዓይ ካብ ሳውዲ ከዓ ዓባይ ቦቴክያ ቀያሕ ባቴራ ኣሜሪካ። ዋ። ድሓር ብድሕሪኡ ጆቫን ማንሶላ ጆቫን ማንሶላ መፅዩ። ኣምፅኡ ሰንደ ምፀልካ ባቲስቲኒ ነይረን። ሰለስተ ሰባት መንጢልና፣ ኣነ እቲ ሓንቲ ገዚአ እያ፣ ሓንቲ ዮሃንስ ተኽለማርያም፣ ተኽለማርያም። እቲ ሓንቲ ከዓ መን እዩ? I don't remember. I think ንሱ ዲ ትሪፎ ገለ። ሽዑ እታ ምሽክለታ ከኣትዋ ጀመራ እዩ ግዜ ማለት እዩ። ድሕሪኡ ኣነ ምፅአ። ቢንያም ኣስመላሽ ኣምፅኡ። እስከ ዳኒ ብዚኣ ደገፍቲ ሽዑስ እቲ ዋንጫ ብገለ ሰሪሖም ገለ ሆ ክብሉ ገለ እንታይ ትዝክር ኣብቲ ናይ ሽዑ ነበረ ደገፍቲ ወይ ዋንጫ ብኸመይ ይርከብ ነይሩ? እስከ ዘክሮ። እንታይ ከምዚ ዝብልዎ ነበሩ፣ ዋንጫ ገለ ዝበሃል ኣይነበረን። ንቐዳማይ let's say ሓደ 10 ቅርሺ ይዋፊ። ንቐዳማይ 5 ቅርሺ፣ ንኻልኣይ 3 ቅርሺ፣ ንሳልሳይ 2 ቅርሺ። ሕጂ ድሕሪ ከምኡታት ተዋፊልካ every 10 rounds ቦላሳ ገለ ግበር ነይሩ። ሕጂ ድሕራ ንዕን ስዒርካ 30 40 ቅርሺ ገለ ኣይትስእን ኢኻ ማለት እዩ። እዚ ብቮላታ። ቮላታ። ወይ ድማ ናይ እንዳ ብርሃነ ፍሬ ሚካኤል ባርኦ ጋርዲን ጽማቕ መን ወሰድ፣ ጽማቕ መን ወሰድ። እታ ጽማቕ። ወካ እንዳ ማርያም ወሪድካ ጽማቕካ ትሰትዎ። ኣብዚኣ ሽልማትከ? ዝኸበለልካ ቁሩብ ድሕር ኢሉ ዝመፀ ከዓ ሽዑ ሽልማታት በጊዕ፣ ካብኡ ቀፂሉ ድሓር ዝመፀ በጊዕ፣ ትፖላረ፣ ካላማላርያ፣ ጥሕኒ፣ ቢድኒ ፀባ፣ ናይ ገንዘብ ወፍያታት፣ ቁርሲ እንዳ ጊሎም፣ ቁርሲ እንዳ የማነ ነጋሲ ተባሂሉ ከዓኒ እንዳማዕበለ መፀ። ካብ ደገፍቲ። ካብ ደገፍቲ። ያው እታ በጊዕ ሕጂ ተገዚኣ ኣብኡ ተኣሲራ ትውዕል ኣብቲ ኮርሶ፣ እቲ ዝሰዓረ በቲ ዝሰዓረ በቲ ሕንጎር፣ በጊዑ ከዓ በቲ ሓንጊራ ከዓ እንዳበሉ ከዓ ይኸዱ። ዓማዊል ነይሮም ማለት ሲ ሓደ ሓደ ሽሞም ክጠቕሶም ንኽእል ኢና። ፍሉጣት እቲ ጥበባት ሽግር ምሽ ነይሩ። ንኣብነት ሕጂ ጎይትኦም ጋዜጣ። ጎይትኦም ኢዮብ ዝበሃል ነይሩ ምስኡ። ንቂጣ ሓዉ፣ ብርሃነ ፍረ ሚካኤል፣ ጆቫኒ ማሶላ ንባዕሉ። ብዙሓት ነይሮም ሲ ዓማዊል እዮም። ከምዚ ብሕልፊ በዓል ወዲ ጊሎም፣ በዓል ንጉሰ ገለ ዝያዳ ይብልዎ። ንሕና ከ ገለ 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 ሕጂ ንስኻ እንታይ ኢኻ ክትገብር? እቲ ኮርሳ ምስ ተወደአ ገሊኦም ከዓኒ ኣየወፍዩን እዮም። መፂ ኢሎም ኣጆኻ ገለ ኢሎም እዮም ዝእትውልካ ኣብዚ። ኣብዛ ማልያ። ሕጂ በዓል ጎይትኦም ከምኡ ዓይነት እዮም። ሽም ክገለፅ ዘይደሊ። ሕጂ እንዳጎየኻ ናብ መን ኢኻ ትጎይ? ወይ ናብ ወዲ ጊሎም ወይ ናብ ንጉሰ ኢኻ ትጎይ። ምክንያቱ ንሕና ቅርሺ ገለ እያ ሽልማት። ናቶም 5፣ 6፣ 10 መሊኡ ኣሎ። እንጂ ኣንጻር ግማሽ ኢኻ ትብሎ ሻ። ጽብቕቲ። እቲ ህይወት ከምዚ እዩ ነይሩ። እቲ ዳንኤል፣ ኣቦ ተስፋይ ዳንኤል። ኣቦ ተስፋይ ዳንኤል ይበሃል ንሱ ሽዑ። ወዲ ጃህራ። ጋንታ ዳንኤል ተስፋይ። ገለ ግን ወፈያ ገብር ምሳሕ። ምሳሕ። ናይ ሃገራዊ ጋንታ፣ ካልኦት ነይሮም ብዙሓት፣ ክስታይ ዝበሃሉ። ብርሃነ ፍረ ሚካኤል። ንዓና ግን ብሕልፊ ኣነ ከም ቢንያም ክዛረብ ተኾይነ መወልትና ኣዕሩኽትና እዮም ነይሮም። ዘይቀልዓለም ወዲ ጊሎም፣ ወዲ ወልዴ፣ ዓዳኒ እውን ንእሽተይ ኣትዎም እዮም። ምበልኩና እዮም። ቀዳማይ ክጥቀስ ዘለዎ በራኺ ብርሃን፣ ጸጋይ ዘለዎ። እዚኦም ምሽ ልምምድ ሒዞምና ከዱ። ሕጂ ምሽ ጋንታ እያ ትኸፍለልካ ኣብዚ እዋን እዚ። ምግብኻ ገለ መለ ገለ። ንሕና ንዕኦም ኣሚንና ኢና። ኣቦይ ተኽለ ተስፋይ ቺስታ እያ ከማን የብላ። በቃ ሕጂ ንስኻ ሸውዓተ ሸሞንተ ኮንካ ትሬኒንግ ምሽ ትገብር። ምስ ተመለስካ ንሶም ሰራሕተኛታት ስለ ዝነበሩ ሻሂኻ፣ ባንኻ፣ እምቦትቶኻ ንሶም እዮም ዝኽእልዎ እንዳሰቲ። እዚ ኩሉ መዓልቲ እየ ዝብለካ ዘለኹ፣ እዚ ልምምድ ክገብርሲ ሓንቲ መዓልቲ ኣብሪና ገለ ኢሎም ኣይፈልጡን። በዓል ንጉሰ ከዓ መፁ ምሽ፣ ንሳቶም ከዓ ከምኡ። በዓል ወዲ ጊሎም መፁ፣ ምስ ስድራኦም ስለ ዝሰርሑ ነበሩ፣ ዝሰልዱ ነይሮም። ሕጂ እዚአን ንዓና ጋንታ እያ። በቃ መወልትና እዮም፣ ጋንታ እዮም። ምሻለካ ኩሉ እዮም። ሕጂ ሲ ብኸምዚ እዩ ቴክ ኦፍ ገይሩ እቲ ምሽክለታ። እስከ እዚኣ ምስኣስ ንኩላህና ደሓን ተቐባቢልና ንዘክራ። እዚ ካብ ደገፍቲ ዝርከብ ወፈያ፣ ምወላ ንብል ኣለና። እቲ ወዳቢ ኣካል ናይ ሽዑ ውድድር ምስ ሰርዐ ግን እንታይ ኣበርክቶ ገብር? እቲ ወዳቢ ኣካል ከ ብናይ መን ባጀት እዩ ነቲ ውድድር ዝውድቦ? ግዜ መግዛእቲ ኢና ነዕልል ዘለና ሽዑ። እቶም ናይ ሽዑ ኮሚተ ኸ በዓል መን እዮም? ኤርትራውያን ድዮም? ናይ መግዛእቲ ስለ ዝኾነ ከመይ እዩ ነይሩ እቲ ኣወዳድባ ናይ ሽዑ? ኣብዚ፣ ንዓቢና እዋ፣ ሰዓት በዓል፣ እዋ፣ እቶም ኦኬ። ነባራት ከምዚ ሕጂ ንሕና ኣብቲ ዝነበረ ብሽክለታ ክታረቑ ሞሪስናስ ኣብቲ ዝነበረ መድረክ ከም በዓል ሕጂ ቢንያም ንሕናስ ኣብ ዝሓለፈ ነርና። ቢንያም ሕጂ እውን ከምኡ ተኪኡ። ከምኣቶም ዝነበሩ በዓል ባይት ሓሳይ ሚካኤል ብምሉኦም ተቐዳደምቲ ብሽክለታ ዝነበሩ፣ ብሽክለታ ዝሓለፉ እዮም ኩሎም። እዚኣቶም ነይሮም፣ ቅድም ወዳደሩ ነይሮም፣ ድሓር ኣብቲ ኮሚቴ። ኮሚቴ ኣትዮም። እዚ ሃገራዊ ፌደሬሽን ዝበሃል ዘይኮነ፣ እዚ ሕጂ ናይ ዞባ ከምዚ ዞባ ዝበሃል ነይሩ፣ ንሶም ነይሮም። ንሳቶም ሕጂ ሙሉእ ሓይሎም እዮም ነዚ ብሽክለታ ዘወፍይዎ ነይሮም። ሙሉእ ሓይሎም። ከምዚ ሕጂ ሲ መንግስቲ ዝምውሎ ኣሎ፣ ብኮሚሽን ስፖርት ይኹን ብዞባ ምምሕዳር ዝምውሎ ኣሎ። ሽዑ ግን ካብታ ኣታዊት ናይታ ብሽክለታ ዝነበረት እያ። ኣብታ ሰዓት እቲኣ ዝኣትዋ ገንዘብ ብናተን ኢኻ ትምወል። ብናተን ተመዊሎም ነቲ መካየዲ ስራሕ፣ እቲ ሓደ ሓደ ሽልማት ዘድሊ ካብዚአን እዮም ዘውፅኡ። ካብታ ሕርካም ዝረኸባ በዚአን ተኣትየን እዮም ዘውፅኡ ነይሮም። እቲ ዝለዓለ ግን ፍቕሪ ብሽክለታ እዩ ነይሩ። ስድራ ቤት ብሽክለታ ሲ ከምዛ ሕጂ ዘላ፣ ሕጂ እውን ከምኡ ይኮነን ዘሎ። እቲ ዝሓለፈ ዝነበረ ካብ መጠን ንላዕሊ ስድራ ቤት ብሽክለታ ነይሩ። እዞም ዝብለካ ዘለኹ ዓበይቲ በዓል ካሕሳይ ሚካኤል፣ ገረላሴ፣ ዓንዲ ማርያም፣ ገረማርያም በሃል። ገረማርያም በሃል። ጸጋይ ስብሃቱ። ጸጋይ ስብሃቱ። መምህር ያዕቆብ ዝበሃል ነይሩ። በዓል እዚ ኣቦ ኤፍሬም፣ ኤፍሬም ኣሰገ-፣ ኖ፣ ኖ። በርሀ። ጸጋይ ስብሃቱ። በርሀ። ኤፍሬም ኣቦይ በርሀ። መምህር ያዕቆብ ከዓ ኣቦይ በርሀ። እቶም ነባራት ናይ ቀደም ገብረ ብጣዕሚ እዮም ማርያም ነታ ብሽክለታ ኣበጊሶም ኣብቲ ኣቦ ባዕባዕ ከ መን እዮም ነይሮም? ኣቦ ባዕባዕ። እቶም እንዳ እቲ ኣቢ ዑባይ። ቴድሮስ። ኣቢ ዑባይ። ኣቡን ቴድሮስ። ኣቢ ዑባይ፣ ቴድሮስ ዑባይ። ንሳቶም ድሕሪ ድሓር እዩ። እቶም መጀመርያ ግን ነታ ብሽክለታ ዘንቀልዋ እቶም ነባራት ናይ ቀደም ብሽክለታ ዝሰቒሎም ዝነበሩ እዮም። ኣንቂሎማ፣ ኣበጊሶም፣ እስካብ እቲ መጨረሻ ኣብፂሖማ። ድሕሪኡ እናተተከአ መፂኡ ማለት እዩ። እቲ ዝነበረ ይትክእ ነይሩ። ነበረ ትክእ። ልክዕ ከምዛ ትወራረስ ዘላ፣ ካብ ሽዑ ሒዛያ ትወራረስ ዘላ፣ ብመን ሕራይ ትሰርሕ፣ ድሕሪ እቲ ውድድር ምስ ወረደት፣ ንኣብነት በዓል ንጉሰሲ ድሕሪ እቲ ውድድርሲ ንዓና ኣጉሂኹምና ኢኹም። ኣብ ዞባ ማእኸል ይኹን ኣብ ሃገራዊ ኮይንኩምሲ ኣጉሂኹምና ኢኹም። ስለዚ እታ ሽዑ ዝነበረት ወላ ኣብ ግዜ መግዛእቲ ትኹን፣ ንበሎ ኣብ ገርላሰስ ንብል ኣለና፣ ችክሊስታ ጥራሕ ዘይኮነስ፣ ኮሚተ ኮይኑ እውን የጉይ ነይሩ። እዚ ሕጂ ብክልተ እቲ ናይ ሽዑ ዝነበረ ወለዶስ ብክልተ ይጥቀመሉ ነይሩ እዩ። ስለዚ ተመኩሮኻ ነናብ ድሒሩ ዝመፀ ኢና ንኸይድ። እስከ ፅቡቕ፣ ናብ ቢንያም እስከ ክምለስ። ደገፍቲ ከመይ ትዝክሮም ሽዑ ቢንያም? ናይ ሽዑ ፍሉጣት ደገፍቲ ዝበሃሉ። እወ፣ ደገፍቲ፣ ድገርመካ ነዚ ኮርሶ ብሽክለታ ናብዚ ደብፅሕዎ ብትኽክል ወለድን ደገፍትን እዮም። ምኽንያቱ ኣብ በቃ ካብ ወለዲ ትብገስ፣ ወለዲ ኩሉ ዝኸድነካ፣ ዝምህረካ፣ ዘብለካ ኩሉ ተደይደጊፉካ እቲ ወለዲ ከማነይ የለን ማለት እዩ ተኸሳይ። ህዝቢ ከዓኒ ደገፍቲ ነበረ ህዝቢ 30,000፣ 40,000 ህዝቢ እዩ ድኣቱ ሽዑ። ዳርጋ ተፃዋዊጡስ ተደራሪቡስ ኣርባዕተ ከምዚ እንዳበለ ጥምት ኣሎ። ቁሩብ ጥራሕ ከማን ክሓልፉ ከሎ ዝርኢ ብዝሒ ነይሩ። እንደገና ዙርያ ሙሉእ እዩ ሲነማ ሮማ ተባሂሉ እንዳ ማርያም ሙሉእ ዙርያ እዩ ህዝቢ ዝመፅእ ነይሩ። ካልኣይ እቲ ህዝቢ፣ ሓደ ሰብ፣ ሓደ መርዓ ዘለዎ፣ ውራይ ዘለዎ ሲ፣ መርዓ ገይሩ፣ ኩሉ ቀሪቡ፣ ህዝቢ እንድሕር ተዓዳሚ እንተደይመፂሉ፣ እቲ መርዓ መርዓ ኣይኮነን። እቲ ህዝቢ እዩ ነቲ ኮርሶ ኣፅኒሕዎ። ብጣዕሚ እዩ። ካብቲ ካብኡ ንናብኡ ግን ፍሉያት ደገፍቲ ነይሮም። ንምሳሌ ዝዝክሮም ፍሉያት ደገፍቲ በዓል ምሽ ኣለካ ካብ ደገፍቲ ከዓ ደገፍቲ ከዓ ኣለዉ ከዓ ኩሉ ህዝቢ ኣቱ እዩ። ግን ካብኡ ነፍስሄር ተስፋይ ገበል ካብቶም ዝዝክሮም ኣነ ንምሳሌ ነፍስሄር ፍስሃየ ወዲ ሑፃ፣ ነፍስሄር ሊንጎ፣ ሊንጎ ዝክሮ ኢና መስለኒ። እዋ። ጓንዴ፣ ፊንሃስ ገብረ መስቀል፣ ኣሪቫ፣ ሳምሶም ሰለሙን ድቢ፣ ጓንጉል ወዲ ባሻውል። እዚኣቶም ሕጂ ካልእ ዋላ ኣንጻር ጋንቱ ሳይ እንዳገበሩ፣ እንዳሰዓሩ እሳቶም ከዓ ደይ ባትኻ ከበድቲ ክሳይ ነይሮም፣ ደገፍቲ ነይሮም። እዋ፣ ሕጂ እቲ ደገፍ ከዓ ገሊኦም ናይ የማነ ተኸስተ፣ ገሊኦም ናይ ንጉሰ፣ ገሊኦም ናይ ቢንያም ኣስመለ፣ ነናቱ ተዓጢቑ እዩ ዝመፅእ። ደቂ መደበር፣ ደቂ ገዛ ከንሻ ነይሮም፣ ነናቱ ነይሩ። ናይ የማነ ንበይኑ፣ ናይ ንጉሰ ንበይኑ፣ ከምኡ ነይሩ እቲ ደጋፊ። እቲ ህዝቢ ብዝሒ ከዓኒ ከም ዝብለካ ዘለኹ፣ ህዝቢ ነቲ ኮርሶ እስካዕ ዝፅንሕዎ እዩ። ምክንያቱ ኣነ ዝከረኒ እንዳ ማርያም ገሊኡ ሽባኻ ተሰቒሉ ገለ ሰዓትን ፈርቓን ዝናብ ዝዘነበ፣ ማልያታትና ብምሉእ ናይ ኣዱሊስ መን እዩ፣ ናይ ክራይ ኣባይቲ መን እዩ ደይፍለጠሉ ሰዓት ጨፋፈቕ እንዳበልና፣ እቲ ህዝቢ ካብትኦም ሰጋእ ከይበለ ከይወረደ ክሃድም እውን ከይፈተነ ሰዓትን ፈርቓን ዝዘነበ ዝናብ ዝከረኒ፣ እቲ ህዝቢ ነዚ ኮርሶ ዝፅንሐ እዩ። ኣነ ከምቲ ዝክሮ ማለት እዩ። ኣብ ግዜ እቲ ውድድር ዳሕን ኩላህና ከም ንዝክሮ፣ ዋላ ብሄራዊ ዝበሃል ምዕጣቕ ናይ ደርጊ ሽዑ ግዜ እውን ዋላ ንተፃወትቲ የንፃላሉ ነይሩ። እስከ ዋላ ኤማ ክንጀምር፣ እንታይ ትዝክር ኣብዚ? እወ፣ ልክዕ፣ ሽዑ እቲ ግዜ እቲ ናይ ብሄራዊ ውትድርና ዝበሃል ነይሩ እዩ። ሕጂ ንሕና እንታይ ገይሮም ቆሽሹና ነይሮም? ብሄራዊ ውትድርና ንዓኹም ኣይምልከተኩም እዩ፣ ቀበሌ ትእከቡን ኢኹም ገለመለ ዝብል ክስታይ ነይሩ ማለት እዩ። እንድሕር ምናልባት ዝክርዋ ኮንኩም ግን ሓንቲ መዓልቲ ንክብረኣብ ረዲእን ወዲ ጊሎምን ንክልቲኦም ኣብ ብሄራዊ ውትድርና ኣትውዎም ማለት እዩ። ሕጂ ሕክምና ንፎርማሊቲ እዩ ሕክምና ተባሂሉ እምበር ቸክ ገይሮም ኣይኮኑን ኣትዮም ኣብኡ። ሕጂ ግን ናይ መዓልቲ ጽቡቕ ዕድል ኮይኑ ማለት እዩ። ኣብታ ድሕሪ ሰለስተ መዓልቲ ዝነበረት ራሻ ክመፁ ተባሂሉ ሲ ናይ ሙሉእ ኤርትራ፣ ናይ ሙሉእ ኢትዮጵያ ኮሚሽን ዝነበረ ካብ ኣዲስ ኣበባ መፅእ። ሽዑ ናብቶም ከብቶም ዝመርፁ ፍጹምን ክብረኣብን ኣበይ ኣለዉ ይበሃል። ኣብቲ ግዜ እቲ እዋ እዚኦም እንዳ ብሄራዊ ውትድርና ኣትዮም ኣለዉ ምስ ተባህለ ንኣዲስ ኣበባ ደዊሉ ከምዚኦም ከምዚኦም ዝኣመሰሉ ሰባት ኣትዮም ስለ ዘለዉ ክወፁ ኣለዉ ይበሃል ማለት እዩ። ሽዑ ኣነሲ ወረቐት መፂኒ ወፃኢ ክወፅእ ሲ 9 ወርሒ ሳብ ገዛ እያ ተቐሚጣ ነይራ እታ ወረቐት። ምክንያቱ ኣይምልከተና ንብሄራዊ ውትድርና ዝበሃል ዝነበረ። ሽዑ ኣቦይ ካብ ደገ መፂኡ ስማዕ እስከ ኢልኒ፣ እዛ ብሄራዊ ውትድርና ሲ ተድሕነና እያ ትብል ሲ ንደቂ ዓርከይ ዶ ተድሕኖም? እዋ እንታይ ተረኺቡ? ንፍጹም ጊሎምን ክብረኣብ ረዲእንን ወሲዶሞም እንዲዮም። ኣይኣመንክዎን ሽዑ ኣነ። እንዳ ክብረኣብ ረዲእ መንግስተ ሰማይ ዋርሶ ይድውል፣ ሓፍቲ ረኽባ ከምዚ ከምዚ ዋ ወሲዶሞ እንዲዮም ሰለስተ መዓልቲ ትብለኒ። እሱ መፂኡ ንፍጹም ጊሎም ቀዳም ድዩ ወደ ዓርቢ ምሸት ከም ዝወፅእ ገይርዎ። ንክብረኣብ ረዲእ ግን ብሽክለታ ሕዝሉ ተባሂሉ ኣብታ ኮርሳ መዓልቲ፣ ኣብታ ኮርሳ መዓልቲ ብሰንኪ እዚ ይወፁ ማለት እዩ ክልቲኦም። ሕጂ እሱ ጥራሕ ኣይኮነን፣ እቲ ሕክምና ፌክ ዝነበረ ግን ድሕሪ ሰለስተ መዓልቲ ድሕሪ እታ ውድድር ፍጹም ጊሎም ቬንት ሽተ ኦፐሬሽን ይገብር። ሽዑ ሲ ከለዎ ቬንት ሽተ እዮም ኖ እኹል ኢኻ ኢሎም ኣቢሎሞ ዝነበሩ ማለት እዩ። ስለዚ ሲ እቲ ስፖርት ተባሂሉ ገለ መለስ ወላ ሓንቲ ክስታይ ነበረ። ንሳቶም ድላዮም ድሓር ከዓ ምስ መን ኢኻ ትቃለስ ነርካ ማለት እዩ። ሽዑ እንድሕር ብሄራዊ ውትድርና ከይድካ ምስ ኣሕዋትካ ትቃለሱ ዝነበሩ ማለት እዩ። ስለዚ ሲ እዚ ኣፀቢቑ ፅልዋ ነይርዎ እዩ፣ ንሃሲዎ እዩ ከዓ። ኣብኣሲ ክምልኣልካ እቲ ዝነበረ ሽዑ ብሄራዊ ውትድርና ድኸዱ እውን ነይሮም፣ ሓደ ሓደ ድኸዱ ነይሮም ኣይሰኣኑን እዮም። ግን ደሓን ቁሩብ ኣስተያየት ነይሩ እዩ። ነቶም ብሽክሌታ ዝከኣል ዝነበረስ ደሓን ነይሩ እዩ። ግን እቲ ህልኽ እቲ ምምሕዳር እንተ ህልኽ ሒዝዎ ወይ ሓደ ሓደ ታሽሙ ጥቆማ መፂእካ ግን ኣይተርፈካን። ሕጂ ከም ዝበሎ ክብረኣብን ኣትዮም ምስ በሃለ ኩሉ ሰንቢዱ ነይሩ። ግን ድሕሪ ሰለስተ መዓልቲ ኣብ እንዳ ወንጂ ስኳር ዝበሃል ነይሩ መስታሽ ካብ ወፂኦም። ነሴም ንዓይ እውን ኮም መፂኒ። ቢንያም ዝክሮ እዩ። ኣነ ደሓን እየ ነይረ። ሕጂ ካብቶም ኣብቲ ከባቢ ደሓሽ ብዙሕ ተፅዕኖስ ኣይነበረና። ድሕሪኡ ግን ኣጋጣሚ ኮይኑ እታ ጋንታ ኣዱሊስ ነይርና። ካብ ኣዱሊስ ጋንታ ክንወፅእ ኢልና ንወፅእ ጋንታ ኤልፓ ሓዳሽ ጋንታ ክንምስርት፣ ሓደ ሓሙሽተ ሽዱሽተ ሰባት ካብ ኩሉ ተዋፂና ንብል። ኣነ፣ ቢንያም፣ ፍጹም ጊሎም፣ ምስግና ሃይለ፣ ቀፅል፣ ኖ፣ ኣለውና። ሓሙሽተ ሽዱሽተ፣ ሓሙሽተ ሰብ ገለ ኮይና ጋንታ ኤልፓ ሽዑ። ድሕሬና ሽዑ ንሕና ኢና ንምስርታ ሽዑ። ወዲእና ክንምስርት ጋንታ ኣዱሊስ ሕጂ ምስ ወፃና ብምሕዳር በቲ ዞባ ገይሮም ንምምሕዳርና ሰይዶም። ሕጂ ንግሆ ለይቲ ማለት እዩ፣ ደሓን እየ ነይረ እናበልኩ ከለኹ፣ ለይቲ መጺኦም ገዛ ደልዩ። ደቂሶም ኣሎ፣ ታሽገዋል ጸይፎም። እቲ ሰዓት እቲ ደቂሰ፣ እቲ ናይ ኣመሓዳሪ ናይታ ናትና ከዓኒ ናይ ጋንታ ዳህላክ ሰራሕተኛ እዩ። ቲፎዞ ናትና ኢኻ። ጽቡቕ ታሽሙ ሕግዘና እዩ። ዋላ እውን ጽቡቕ ዲፈንስ ነይሩ። ብላዕሊ ጸቕጢ ስለ ዝመጾ ጥራይ እዩ። መጺኦም ኳሕኳሕ ኣበሉ ገዛ። ቅድሚ ኣነ ምኽፋተይ ኣደይ ትኸፍቶም፣ ከፊቶም ኣትዮም፣ ኣቦይ ትስእ፣ ኣበይ ኣሎ ብልዎ። እዋ፣ ንሕና እንታይ ንፈልጦ? ኣነ ሕጂ ምስ ታሽ ምስ ኮነ ገዛ ይዓጽዮ ስቕ ኢለ ስኪደ። ሓደ ሰብ ምሳይ ኣሎ ከዓ ጋሻ፣ እሱ ፈሪሑ፣ ኣነ ግን ዋላ ሓንቲ ታሽ ምኮነ ዓጽዮም፣ ዕገርጊሮም፣ ዕገርጊሮም፣ 2 ሰዓትን ገለን ዕገርጊሮም፣ ለይቲ። ድሓር መዐሸጊ ምጽኦም ዓሺጎም ኣብ ውሽጢ ከለና። ዓሺጎሞ፣ ወይ ጉድ። ነቦይ ሕጂ ብዙሕ እዮም ታሽማ ካላቢቶሞ፣ ኣውጻዮ፣ ኣተስኣዮ፣ ኣነ ኣይተስኦን እየ፣ ብረት ኣለኩም፣ ሓይሊ ኣለኩም፣ ንዓቶ ሴርኩም እተው፣ ኣነ ግን ኣይፈልጦን እየ። ኣብ ድላይ ኣቱ ድላይ ይወጽእ። ኣይ፣ ኣነ ኣይረኽቦን እየ፣ መፍትሒ ንሱ እዩ፣ ገዝኡ ንበይኑ እዩ ገለ ብሉ። በዚ ዓሺጎም ከይዶም። ልክዕ ምስ ዓሸግዋ ግን ንሕና ድሕሪ ውጽእ ምስ በሉ ድሕሪ 5 ደቂቕ ኣብ ኣኽልና ከፊትና ወጺና። ወጺና ብለይቲ እዩ። ትኸዶ ታሽሚ የለን። ኣብቲ ጎረቤት ገዛ ወጺኤ ሰዓት 3፣ ሰዓት 4 ናይ ለይቲ ኮሪፎ እኮ ኣሎ ሽዑ። ወጺና ኣብቲ ጎረቤት ካብኡ ንኸይድ። ብለይቲ ማለት እዩ። ብኡ ሰጊረ፣ ብኡ ገይረ ናብ በዓል ቢንያም። ሕጂ መን ኣለዉ? ቢንያም ከዓኒ፣ ቢንያምን ፍጹም፣ ወዲ ጊሎም ተሓቢኦም ኣለዉ። ዮሃንስ ተኽለማርያም። ዮሃንስ ተኽለማርያም። ኣብ ገዛና ተሓቢእና ኣለና። ተሓቢእኹም ኣለኹም። ሕጂ ኣብኡ ተሓቢኦም፣ ኣነ ከዓ ክኸዶም። ሕጂ ኣብቲ መንገዲ እንዳኸድኩ ንታሪክ ሕጂ ሓደ ከዓ ብገርሁ ብደድሕረይ ይመጽእ። ካብታ ከባቢና ገዛውትና። እንዳ ገብርኤል ሰጊረ እንዳኸድኩ ገና ደድሕረይ ከዓ መጽእ። ሕጂ ትብሎ ነገር የብልካ፣ ፍርሓት ኣሎ ምስኡ፣ እንደገና ከዓ ደድሕሬኻ እንተመጺኡ ሓደ ሰብሲ ተጠውዩ ተኸይድና ኣብዛ ገዛ እንዳ እስካብ ደኣቱ ምሳይ ደድሕረይ ይመጽእ። ልክዕ ሓንቲ ዓንጎሎ ምስ ተረፈትኒ እሱ ከይዱ ኣነ ተጠውየ። ሕጂ ተጸናትዮ ከይዱ ነዚኦም ምልክት ነይራትና። ኮድ ነይራና። እታ ኮድ ምስ ገበርኩሎም ከፊቶምኒ፣ ኣቲና ንስሓቕ ገለ መለ ከምኡ እንዳበልና ከምዚ ኮይኑ፣ ከምዚ ኮይኑ እንዳሰሓቕና ከለና ሕጂ፣ ኣደይ ማለት እያ ምስ ካልኣይታ ደድሕረይ ዝተን ከዓ ክስዕባ ጸኒሐን ኩነታተይ ክፈልጣ ይመጻ። ኳኳ። ሕጂ ኳኳ መጽየን። መን ክኸፍተን ሕጂ? በርከ ደድሕሬና ዝመጽእ ዝነበረ ሰብ ስለ ዝረኣናዮ ክሕብሮም ስለ ዝጸናሕኩ ብጣዕሚ ንሽገር። መንደቕ ኣሎ ጎቦ ብድሕሪት ዘሊልና ናብቲ ሰልፊ ንኣቱ። 2-3 ሜትሮ እኳ እዩ ታሕቲ። እወ፣ እንታይ ደኣ ክትገብሩ? ሕጂ ዘሊልና ብኡ ንሕባእ። ሓር ከፍቶ ኣሕዋት ንቢንያም ነይረን ከፊተን ተራእዮም፣ ስድራና ማለት ናይ ኣደይን ምስ ካልኣይታ። ሙሉእ መዓልቲ ወሳእ በዚ። ሕጂ እቲ ታሪክ ናይ ህዝባዊ ታሽሙ ብጣዕሚ ከቢድ ነይሩ። ካብኡ ስዕ ምስ ወጻና ኣብ ካሊእ ኢና ንሓድር ነይርና። እንዳ ጆን እንዳ ሓፍቱ ነይሩ። ባርሊኖ ማለት እዛ ሕጂ ባርሊኖ ዘሎ ኣብቲ እንዳ ሓፍቱ ኣብኡ ኢና ንሓድር። ምሸት ምሸት ከም ዝብል ምሸት ምሸት ኢና ንወጽእ። ቀትሪ ተዓጺና ንውዕል፣ ምሸት ንወጽእ፣ ኮለል ንብል። ጽቡቕ እዩ እዚ። እዚ ሕጂ ሓሊፉ ብጣዕሚ ከቢድ ነይሩ። እዚ ኣብዚኣ ንጉሰ ከዘንትወልና ዝጸንሐሲ ጊላይ እንዳችክሊሳ የእትዮሞ ደቀምሓረ ኣብቲ ካምፕ ተገፊፉ ማለት እዩ። ኩልና ተቐዳደምቲ ብሽክሌታ ሒዝና ከይድና ጋንታ ኣቫንቲ በዓል ወዲ ነጋሽ ዝነበርዎ ማለት እዩ። ኩልና ብምሉኦም ዕጥቅን ብሽክሌታን ሒዝና፣ ሕጂ ብብሎኬት ገይሮሞ እዮም እቲ ካምፕ ናይ ወታደር። ሽዑ ግን ትሪኮላታ እዩ ነይሩ። ብኡ ተጸጊዕና ብምስጢር ከዓ ወረቐት ልኢኽናሉ ነይርና። ልክዕ ተጸጊዕና ኩልና ተቓደምቲ ሓንቲ ይብሉናን እዮም ነይሮም። ብኡ በቲ ዘለናዮ ዘሊሉ ወፂኡ ኣብኡ ቀይሩ ዕጥቁን ክሳይን ብሽክለቱ ሂብናዮ ንኣስመራ ተመለሰሉ ዝክሮ። ጽቡቕ እዩ። እንታይ ድዩ ኣብቲ ግዜ 80ታት ክንብል ከለናስ ግዜ መግዛእቲ ድዩ? ነዞም ሕጂ ወለዶ ከዓ፣ ነፃ ኮይንኩም ትጎዩ ከም ዘይነበርኩም፣ እቲ ፍቕሪ ብሽክለታ ኣብ ውሽጥኹም ከም ዝነበረ፣ ግን ናይ ገዛእ ርእሱ ብድሆ ከም ዝነበሮ፣ ኣብ ነፃ ሓራ መሬት ኤርትራ ኮይኖም ግን እቲ ንስኹም ዘጽናሕኩምሎም ሽዑኡ ሕጂ ነፃ ኮይኖም መግዛእቲ ዘይኮነ ኣብ ድሌቶም ሰዓት ዝኣትውሉን ዝወፅሉን ኣብ ድሌቶም ሰዓት ዝቀዳደምሉ ከም ዘለዉ ንዕኦም ታሪኽ እዩ እዚ። ማዕረ ክንደይ እዚ ድዮም ዘሕልፉ ድዮም ነይሮም? ከምዚ ገይሮም ከኣ ይዕወቱ ነይሮም ኢሎም ንድሕሪት ተመሊሶም። ምኽንያቱ ሎሚ ሽልማት ክትጽበ ከም ዘይብልካ፣ ሽልማት ከ ኣበይ እዩ? ተዓወት እዩ። ሽዑ ግዜ ብዘይ ዝኾነ ነገር፣ ደቂ ርኹባት ስድራ ዘይኮኑ ይበዝሕ ነይሩ። መግዛእቲ እዩ። እዚ ታሪኽ እዚ ከኣ ናብዚኦም ንኽሓልፍ ንምባል ኢና እሞ፣ ክንቅጽል ኢና። ናይ ሽዑ ነበረ ዕጥቅኹም ተርኢናዮ ጎልፎ እዩ። ካስኮኹም ተርኢናዮ ናይ ብሓቂ እዚ ሬተ ሬተ ንሓደጋ ዘይከላኸል እዩ። ሴፍቲ ዝበሃል የለን። ግን ከመይ ትብድህዎ ነርኩም? እስከ ዋላ ቢኒ ጀምር። በቃ ካብቲ ክበሃል ዝፀንሐ እዩ። እቲ ብድሆ ሓያል እዩ። ኩሉ ግዜ ንሴፍቲ ብዙሕ ኮነ ንግደሰላ ነርና። ንሕና ከመይ ኢልና ንበፅሕ፣ ከመይ ኢልና ንኣብነት ሕጂ ሽዑ ካብቶም ቁልቁለት ወለፍ ዝበሃሉ ዳንኤል ተኪኤ እዩ። ክንደይ ግዜ ፍሬኖ ትሕዝ ነርካ እንተልካ ንሕቶ። እስኮሜሳ ንገብር ምሽ ወይ ክልተ ወይ ሰለስተ ኣብ መንጉዳ እየ ዝብለካ ዘለኹ። 4-5 ኪሎ ሜትሮ እዩ። ሕጂ እቲ ከምኡ ዓይነት ኣብ ምንታይ ንትዎም እዩ። ማልያ ከዓ እንዳ ጎልፎ ነይራ ኣብ ባቢሎን። ኣብኣ ከይድካ ናይ ዓዲ ጥልያን ወይ ናይ በዓል ሳለምቢኒ ወይ ናይ በዓል ዘራፅዮን ጉብሳ ማልያ ዶ ትርኢ ናይ ቀደም ወይ ናይ ኣፍሪካ። ሽዑ ከምኣ ጌርካ ኢኻ ትስራሕ። እታ ስረ እውን ጎልፎ እያ። ጓንቲ የብልና። ቁሩብ ሓደ ሓደ ተዘይኮይኖም በዓል ወዲ ወልዮ እኮ ትዕድሎም እንታይ መሲልካ? ሓውሲ ዓቢ ተቐዳዳማይ ውሩይ እዩ ነይሩ። ዕጥቁን ብሽክለትኡን ጓንቱን ገለመለን ሕጂ ንሱ ሙሉእ ነይርዎ። ካልእ ግን ክነብሮ ኣይክእልን። ካበይ ክመጽእ? የለን። እቲ እስኪ ሓዉ ሙሉእ ሽሙን እስኪ ብኡ ጌርካ ንፈልጥ። ሙሉእ ሽሙ ገብረትንሳኤ መሓሪ ማለት እዩ። ወዲ ሓትነ እዩ። ግን ሓወይ እዩ። ምሳይ ዓብዩ። ወዲ 3 ዓመት ኣቦ የብልዎ። ንስድሩ ኣፍልጦ የብሉን። ምሳና ዓብዩ፣ ምሳና እስካብ መጨረሻ ምሳና እዩ ማለት እዩ። ካብቶም ሓያላት ተፃወቲ ከምቲ ሕጂ ወዲ ግዛው ዝበሎ ታራ ብሽክለታ እዩ ጀሚሩ። ናይ ኣቦይ ዝነበረ ብሽክለታ ብኣ ገይሩ ናቱ እያ ማለት ነይራ። ብኣ ጀሚሩ ፅቡቅ ምስ ረኣዮ ሽዑ ኣይፀንሐን ኣቦይ ገዚኡ። ሰዓት ድሓር ዝተዝነበረ ኣብ 72 ገለ ማለት እዩ። 71፣ 72 ብሽክለታ ገዚኡ፣ ንሕና ንኣሽቱ ኢና ነርና ሽዑ። ብሽክለታ ገዚኡ ፅቡቅ ታሽሙ ደረጃ ካብ ሽዑ ጀሚሩ 74 ንመጨረሻ እሱ እዩ ዓፂዋ ከይዱ ሻምፒዮና ናይ ኤርትራ እሱ እዩ ዓፂዋ ከይዱ። ሻምፒዮና ክዓፅዋ ከሎ ቀዳማይ ከይኣትው እዩ ዓፂዋ። ካልኣይ፣ ሳልሳይ፣ ካልኣይ፣ ሳልሳይ። መጨረሻ ፒያና ዳላ ጂሮ ነይራ ማለት እዩ። እዛ ናይ ጎልጎል ዓዲ። እሳ ካልኣይ ወፂኡ፣ ርእሶም ገብረመስቀል ቀዳማይ፣ እሱ ካልኣይ ወፂኡ፣ ኮርማን ደድሕሪኦም እሶም ከይዱ ሽዑ ንኣሽቱ ኢና ነርና። በቃ በዚኣ ተዓፅያ። እዚኣ ተዓፅያ፣ ድሓር ካብዚ ንዓጢላ ሰዲዱ ኣቦና ኣይፀንሐን እውን። ስምዒት ሃገር ስለ ዝነበሮ ንሜዳ ኣትዩ፣ ኣብ ሜዳ ሰውዩ ማለት እዩ። ታሪኹ ኣብ ሜዳ እውን ሓያል እዩ ነይሩ። እቲ ናቱ ታሪክ እስካብ ሕጂ እውን ኣብ ገለ ገለ ዛንታታት ኣሎ። ሞት ኮይኑ ብዙሕ ብጣዕሚ ሓያል ነይሩ። ኣብዚ ከሎ ሓያል እዩ ነይሩ። ብሓይሊ ወፂኡ ኣብኡ ከም ሜዳ ምስ ከዶ እውን ከምኡ ብጣዕሚ ካብቶም ፍሉጣት ተዋሳእቲ። እዚ ሕጂ ታሪክ ዝበሃል ዘሎ ሽዑ ተንቲንዎ ከይዱ ነይሩ። ካብ ዓጢልያን ምስ በዓል በየነ ስምኦን ሓንቲ ጋንታ እዮም ነይሮም። ኣብኡ ሓደ ጀጋንተ ዋላ ሰላም ቢሉ ሓንሳብ ነይሮም ዓጢልያን። ካብኦም ገዲፎም ሜዳ ኣትዩ። ክምላኣላ ንእሽተይ ደንቀነ ኣጋጣሚ እዛ ፅባሕ ሓንሳብ ኢና ነርና። ሓፍቱ፣ እታ ዓባይ ሓፍቱ ኣስሚዓትኒ። ሕጂ ብጣዕሚ መሲጣትና ከምዚ ቅድሚ ምስውኡ ተዛረቦ እዩ ሰቦ። ብሽክለታ ኤርትራሲ ሰማይ ምስ በፅሐስ ኣብ መቃብረይ መፂኦም ክሽኮሉ። ኣቐዲሙ ዝተዛረበ። እዚ ሲ ብፃዩ ኣሎ ምስኡ ዝነበረ ገጠሞ ኣላ ምሳይ ከ ኣላ። ሕጂ እንታይ ይረኣዮ ነይሩ ማለት እዩ? ኢታሎ እዮም ምሳሌ ነይሮም። እንታይ ይረኣዮ ነይሩ? ካብቲ ሽዑ እዋን ኣብዚ ቢንያም ግርማይ በፂሕዎ ዘሎ ሲ ከምኡ ምስ በፅሐ ሕሹኽ በሉኒ ኢሉ። ከም ዝስዋእ እውን ፈሊጡ ማለት እዩ። ከይትስዋእ፣ ከይትስዋእ ከዛሪቡ ዝነገር። ሕጂ ሲ ሓያል መልእኽቲ እዩ በቃ ብጣዕሚ ከምዚ ርእስኻ ዝንጨረሩ በቃ። ፅቡቅ እዩ፣ ፅቡቅ ታሪክ ኣልዒልካ። እስከ ዳኒ፣ ትዝክራ ዓወትካ ከመይ ትዝክራ? ተሐጉሰካ ከመይ እስኪ?